ክብሪ ንኣምላኽ ይኹን። ሃሌሉያ። እስኪ ሓፍትና ክትጽልየልና ጸኒሓ እያ። እስኪ ከነመስግን ኢና። እግዚኣብሔር ኣምላኽና ነመስግነካ ኣለና። ኣቦ ንስኻ ኣብ ማእከልና ስለ ዘለኻ ነዕብየካ ኣለና። ብኹሉ ትረድኣና ኣምላኽ ንስኻ ኢኻ እሞ፣ ሎሚ እውን ብህያው ዝኾነ ቃልካ ክትረድእ ንህዝብኻ እግዚኣብሔር ሆይ፣ ቁጻርና ክትፈትሕ፣ ንሕቶታትና እውን ክትምልስ፣ ንስኻ ብንደልየካ ዘበለ ብኹሉ ክትርከበልና ናባኻ ንጽሊ ኣለና። እዝን ካልእን ክትገብር እትኽእል እሙን ኣምላኽ ኢኻ እሞ ነመስግነካ። ብሽም የሱስ ኣሜን። ኣሜን። ሃሌሉያ። ንእግዚኣብሔር ክብሪ እስኪ። የሱስ ክርስቶስ ጎይታ እዩ። ማይክሮፎን ሓዳሽ፣ ኩሉ ሓድሽ ሓድሽ ተቐይሩ ኣሎ ኣብዚ ገዛ። ስም እግዚኣብሔር ይባረኽ። እዚ ድምፂ ንዓይ ሓድሽ ኣሎ። ሓድሽኩም ዶ ኣሎ ሓቀ? ንእግዚኣብሔር ዶ ክብሪ ንሃቦ? ስም እግዚኣብሔር ይባረኽ። ጽቡቕ ዝገብር እግዚኣብሔር እዩ። ስም እግዚኣብሔር ይባረኽ። እዚ ዝሃበና እግዚኣብሔር ገዛ ክህበና ካይጨንቆን እግዚኣብሔር። ክብሪ ንኣምላኽ ይኹን። እዚ ሂብና እግዚኣብሔር ገዛ ድማ ከምቲ ንደልዮ፣ ሓለፋ እቲ ንደልዮ እውን እግዚኣብሔር ልዕሊ እቲ ንሕና ንሓስቦን እንልምኖን እምብዛ ኣዕዚዙ ክገብር ዝከኣሎ ኣምላኽ እግዚኣብሔር ኣምላኽና። እሙን እግዚኣብሔር ዝብል እስኪ ንእግዚኣብሔር ዝኣምኑ ሃሌሉያ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ናብቲ ቃል ክንሓልፍ ኢና። ሎማዓንቲ እንታይ ክንመሃር ኢና መስለኩም? ኩሉ ህዝቢ ኣምላኽ ከገልግል ይኽእል ዶ ወይ ይከኣል ዶ ዝብል ኣርእስቲ ሂበ ኣለኹ። ሕቶ ዓይነት ሕቶ ገይረ ኣርእስቲ ሂበ ኣለኹ። ከምኡ ብዛዕባ ኣገልግሎት እስኪ ክንርኢ ክንፍትን ኢና። ስም እግዚኣብሔር ይባረኽ። ኩሉ ህዝቢ ኣምላኽ ከገልግል ይኽእል ዶ? ወይ ኩሉ ህዝቢ ኣምላኽ የገልግል ድዩ? ወላስ ናይ ቀዳመ ሰንበት ተመላላሲ ጥራሕ ክኸውን እዩ ተጸዊዑ? ቀዳመ ሰንበት ጥራሕ ተመላላሲ ክኸውን ወይ ካልእ? ናይ ብሓቂ መጽሓፍ ቅዱስ ከም ዝነግረና ኩላህና ከነገልግል ኣገልገልቲ ምእንቲ ክንከውን እዩ እግዚኣብሔር ዝደልየናን ዝጽውዓናን። ስም እግዚኣብሔር ይባረኽ። ኩሉ ሳዕ እግዚኣብሔር ሴዳ ጥራሕ ከነማሙቕ ኣይኮነን ዝደልየና። ኩሉ ሳዕ ናይ ቀዳመ ሰንበት ጥራሕ ኮይንና ክንተርፍ እግዚኣብሔር ኣይደልየናን እዩ። እንታይ ደኣ ይደልየና? ኣብ መንግስቱ ክንነጥፍ ይደልየና። ኣብ መንግስቱ ክንዓዪ ይደልየና። ስም እግዚኣብሔር ይባረኽ። መጀመርታኻ ኦኬ፣ ደሓር ግን እንዳሓለፍካ ክትሓልፍ እዩ ዝደልየካ እግዚኣብሔር። እንዳተሳገርካ ክትሳገር እዩ ዝደልየካ እግዚኣብሔር። እንዳወጻኻ ክትወጽእ እዩ ዝደልየካ እግዚኣብሔር። ከምቲ ትማሊ ዝነበርካዮ ኩሉ ሳዕ ኣብኡ ጥራሕ ክትነብር ኣይደልን እዩ እግዚኣብሔር። ንኹላህና እግዚኣብሔር መደብ ኣለዎ። ብሃንደበት ድመጸ የብልናን። ብሃንደበት ተፈጥረ ተወልደ የብልናን። ብሃንደበት ዝኾነ የብልናን። ብዕላማን ብመደብን ብስራሕ እግዚኣብሔር ኢና ቆይምና ዘለና። የሱስ ክርስቶስ ጎይታ እዩ። ስለዚ ኢና ድማኒ እግዚኣብሔር ከነገልግሎ ዝጸውዓና። መጀመርትኡ ኣብ ዘፍጥረት እንተ ደኣ ርኢና፣ ኣሚን፣ ኣብ ዘጸኣት እንተ ርኢና፣ ንህዝቢ እስራኤል ካብ ግብጺ ከውጾም ከሎ እንታይ ኢልዎም መስለኩም ንፈርዖን? እግዚኣብሔር ብሙሴ ልኢኹ ንፈርዖን ክዛረቦ ከሎ እንታይ ኢልዎ? "ህዝበይ ከገልግለኒ ሕደጎ፣ ይኺድ ሕደጎ" ኢልዎ። "ህዝበይ ከገልግለኒ ይኺድ ሕደጎ።" ኩሉ እቲ ህዝቢ ዝወፀ ካብ ግብፂ እንታይ ክገብር ይወፅእ እዩ? ከገልግሎ እዩ። ከገልግለኒ ኢልዎ። ከገልግለኒ። ስም እግዚኣብሔር ይባረኽ። ስለዚ ህዝቢ ኣምላኽ ብዘሎ ካብ ግብፂ ዝወፀ ንእግዚኣብሔር ንኸገልግል ይወፅእ እዩ። ንእግዚኣብሔር ንኽነብር ይወፅእ እዩ። ንእግዚኣብሔር ንዕዮ ኣምላኽ ክዓይይ ይወፅእ እዩ። ስም እግዚኣብሔር ይባረኽ። ንኣምላኽ ወኪሉ መንግስቲ ኣምላኽ ኣብዚ ምድሪ እዚ ከንፀባርቓን ከብርሃን ነዚ እዩ ዝወፀ ካብ ግብፂ። ንሕና እውን ልክዕ ከምኡ ካብ ዓለም ማለት ካብ ግብፂ፣ ካብ ትሕቲ ገዚእና ዝነበረ ገዛ ዓለም፣ ክፉእ ድኾነ ናይ ኣጋንንቲ ሲኦል ድኾነ ህይወት ዝወፃና ንእግዚኣብሔር ከነገልግሎ እዩ። ንእግዚኣብሔር ክንነብር እዩ። ስም እግዚኣብሔር ይባረኽ። እግዚኣብሔር ድበሎ ንሰይጣን ንሕና ክንወፅእ ከለና ከምቲ ንፈርዖን ድበሎ "ህዝበይ ከገልግለኒ ይኺድ ሕደጎ" ኢልዎ። ኣይሰማዕናዮን ንኸውን እቲ ድምፂ እምበር እቲ ድምፂ ንዓና እውን ልክዕ ከምኡ እዩ ነይሩ። ገርመኩም ክንወፅእ ከለና ካብ ዓለም፣ ክንወፅእ ከለና ካብ ናይ ስጋ ድዩ ካብ ናይ ሰይጣን ነገር፣ ካብቲ ናይ ጥፍኣት ናይ ሞት ዝኾነ ናይ ሲኦል ዝኾነ መገድን ህይወትን ከነምልጥ ከለና እግዚኣብሔር እዚ ቃል እዚ ኣባና እውን ኣውጁ። ከነገልግሎ እዩ እግዚኣብሔር ድደልየና። ካብ መጀመርቲ እውን ከነገልግሎ እዩ እግዚኣብሔር ጸዊዕና። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ሮሜ 12፣ በዚ ጥቕሲ እዚ ክጅምር እየ። ሮሜ 12፣ 4 ክሳብ 8። ሮሜ 12፣ 4 ክሳብ 8። እንታይ ይብል እቲ ጥቕሲ? ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ ብዘሎ ኣካላት ከኣ ተግባሩ ሓደ ዘይኮነ፣ ንሕና ብዙሓት ከኣ ከምኡ ብክርስቶስ ሓደ ስጋ ኢና። በብሓደ ግና ነንሓድሕድና ኣካላቱ ኢና። ከምቲ እተዋህበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወና፣ ትንቢት እንተኾይኑ ብልክዕ እምነትና ይኹን፣ ኣገልግሎት እንተኾይኑ ብኣገልግሎትና ንጽናዕ፣ ዝምህር እንተኾይኑ ብምህርኡ ይጽናዕ፣ መዓዲ እንተኾይኑ ብምዕዶ፣ ዝምህር ተጊሁ ይምሃር፣ መራሒ እውን እንተኾይኑ ብትግሃት ይምራሕ፣ እቲ ዝድንግጽ እውን ብሓጎስ ይደንግጽ እንዳበለ ይዛረበና። ኣብዚ መጽሓፍ ቅዱስ እንታይ ዝብለና ዘሎ? ኣገልግሎት ብዙሕ ምዃኑ፣ ደረት ዘለዎ ነገር ከም ዘይምዃኑ፣ ከምዚ ሊሚትድ ዘለዎ ነገር እዚኤን እዚኤን ጥራሕ ከም ዘይምዃኑ፣ ብዙሕ ነገር ምዃኑ ይጠቕሰልና። ክጅምር ከሎ ግን እንታይ ኢሉ? ንሕናሲ ሓደ ስጋ ኢና። ኣብቲ ኣካላት ብዙሕ፣ ኣብቲ ስጋ ብዙሕ ኣካላት ከም ዘሎ፣ ልክዕ ንሕና ከዓኒ ብክርስቶስ ከምኡ ኢና ኢልና። ንሕና ከኣ ብክርስቶስ ሲ ሓደ ስጋ ክንስናስ ግን ብዙሕ፣ ኣሚና፣ ሓደ ኣካል ክንስናስ ብዙሕ ስጋ ከም ዘሎ፣ ብዙሕ ስጋ ድዩ ኢልዎ ዘሎ ሓቀይ? ከምቲ ኣብ ሓደ ስጋ ብዙሕ ኣካላት ዘሎ፣ ብዙሕ ኣካላት ዘሎ፣ ልክዕ ከምኡ ኢና ንሕና ድማ ይብለና መጽሓፍ ቅዱስ። ሓደ ስጋ ኢና፣ ነገር ግን ብዙሕ ኣካላት ከም ዘሎ፣ ዓይኒ ኣሎ፣ እዝኒ ኣሎ፣ ኣፍ ኣሎ፣ ኣፍንጫ ኣሎ፣ ኢድ ኣሎ፣ እግሪ ኣሎ፣ ብዙሕ ዝኾነ ኣካላት ከም ዘሎ ኣብ ሓደ ስጋ፣ ልክዕ ንሕና ከኣ ብክርስቶስ የሱስ ወይ ድማ ኣብ ክርስቶስ የሱስ ከምኡ ኮይንና ኣለና ብለና መጽሓፍ ቅዱስ። ኣብ ኣካል እንድሕር ደኣ ከምኡ ኮይንና፣ ሽዑ ብዛዕባ ኣገልግሎት እዩ ክዛረብ ደልዩ። ብዛዕባ ኣገልግሎት ክዛረብ ከሎ እዩ ነዚ ሓሳብ እዚ ጀሚርዎ፣ ገርመኩም። ልክዕ ከምዚ ገይሩ ይምስል ኣሎ። ኣብ ኣካላትና ሲ ዘይንቀሳቐስ ተዓዛቢ ኣሎ ድዩ? ኣብ ኣካላትናስ ተዓዛቢ ኣሎ ድዩ? ኣብ ኣካላትና ወላ ሓደ ተዓዛቢ የለን። ኩሉ ካብቲ ዝነኣሰ ዝደቐቐ ስጋዕቲ ዝዓበየ ኩሉ ኣገልግሎት ኣለዎ። ገርመኩም፣ ኩሉ ኣለዎ ዝህቦ ኣበርክቶ። ኩሉ ተወሃሂዱ እዩ ድዓይ። ዳትስ ዋይ ድማ እቲ ኣካላት ቆይሙ ወይ ድማ እቲ ስጋ ቆይሙ ኩሉ ሳዕ ዝመላለስን ዝዓይይን ዝነብርን ዝኣትውን ዝወፅን ንብዙሕ ዓመታት ንብዙሕ ግዜ ዝኸይድ ማለት እዩ። ንምንታይ? ተዓዛቢ ዝበሃል ስለ ዘየለ፣ ኩሉ ፋንክሽን ስለ ዝገብር፣ ኩሉ ሓቢሩ ስለ ዝዓይ። ብሓንሳብ ክዓዩ ኣብ ሓደ ዕዮ ይክእሉ እዮም። እዝኒ ኣፍ ክዛረብ ከሎ እዝኒ ክሰምዕ ኣለዎ። ክሰምዕ ከሎ ከኣ እቲ ክዛረብ የብሉን። በብሪጋ ግን ኩላቶም ግን ሰስርሖምን ነናቶም ዝኾነ ክፍልን ኣለዎም። የሱስ ክርስቶስ ጎይታ እዩ። ቀዳማይ ቆሮንጦስ ምስ ተሓሒዙ ክዛረብ ከሎ እንታይ ዝብለና መስለኩም? ኩሉ እቲ ኣካላት ሲ እዝኒ ተዝኸውን ሲ ምዝራብ ኣበይ ምተረኽበ? ወይ ምርኣይ ኣበይ ምተረኽበ ነይሩ? ኩሉ ዓይኒ ተዝኸውን ከኒ ምሽታት ኣበይ ምተረኽበ ነይሩ? ነገር ግን ኩሉ በብምንታይ እዩ ድዓይ? በብኽፍሉ እዩ ድዓይ። በብኽፍሉ፣ በብመገዱ ግን ይዓዪ። ተዓዛቢ ዝበሃል የለን። ኩሉ ኣበርክትኡ ምዃኑ ተረዲእዎ እዩ ሓቢሩ ዝዓዪ ኢሉ ብዛዕባ ኣገልግሎት ክዛረብ ከሎ ከም ብስጋ ኣካላት ገይሩ ጀሚሩ ይዛረበሉ ኣሎ። ኣብ ኣካላትና እንድሕር ዳ ደይዓዪ ተዓዛቢ ሓደ ክፍሊ እንድሕር ዳ ሃሊና፣ ኢድና ድዩ ኮይኑ ወይ እግርና ወይ ካልእ ክፍሊ ኣካላትና እንድሕር ዳ ተዓዛቢ ኮይኑ እንታይ ተባሂሉ እዩ ዝፍለጥ መስለኩም? ፓራላይዝ ተባሂሉ እዩ ዝፍለጥ። ምሽ ሓቀይ? ተጋግየ ድየ? ፓራላይዝ እንድሕር ተዓዛቢ ጥራሕ ኮይኑ፣ ዋላ ሓንቲ ጾረኒ ጥራሕ ዝብለካ ኮይኑ፣ ኩሉ ሳዕ ጼርካ ጥራሕ ተመላልሶ እንድሕር ደኣ ኮንካ፣ ኢድካ ፈጺማ ዘይትንቀሳቐስ፣ ኣበርክቶ ዘይትገብር እንተኾይና ኣብዚ ኣካላት እዚ፣ ኩሉ ሳዕ እንድሕር ደኣ ጼርካያ ጥራሕ ትመላለስ ኮንካ፣ እንታይ ተባሂላ እያ ትፍለጥ መስለኩም? ፓራላይዝ ተባሂላ ትፍለጥ። መይታ እያ። ፓራላይዝ እያ። ዛትስ ዋይ ኩሉ ሳዕ ጼርካ ተመላልሳ። ወላ ሓንቲ ፋንክሽን ኣይትገብርን እያ። እንድሕር ደኣ ኣብቲ ኣካላት ህያው ኮይና ግን እንታይ እያ ትገብር መስለኩም? ኣይትዕዘብን እያ። እንታይ እያ ትገብር? ኩሉ ሳዕ ኣብ ስራሕ እያ ዘላ። ኩሉ ሳዕ ኣብ ስራሕ እያ ዘላ። ብሓንሳብ ኮይና ተወሃሂዳ እንታይ ከተበርክት ከም ዘለዋ ኣብቲ ጎደሎ ዝኾነ ናይቲ ኣካላት ዘሎ እግሪ ክጉዳእ ከሎስ ኢድ ሱቕ ኢላ ኣይትርእን እያ። እግሪ ክጉዳእ ከሎ ወይ ዓይኒ ክጉዳእ ከሎ ወይ ግን ዝኾነ ኣብዚ ኣካላት እዚ ገለ ክጉዳእ ከሎስ፣ እቲ ካልእ ኣካል ድማ ሱቕ ኢሉ ኣይርእን። ይገርመኩም። ብዝተኻእለ መጠን ክከላኸል እዩ ዝፍትን። ዓይኒ ክትጉዳእ ከላስ ባዕላ ጥራሕ ኣይኮነትን ትከላኸል። ኢድ ይፍትን ክከላኸል፣ ኩሉ ኣካላት ክሃድም ይፍትን። ካብ ንዓይኒ ዝጎድእ ነገራት፣ ካብ ንርእስኻ ዝጎድእ፣ ካብ ንእግርኻ ዝጎድእ፣ ኩሉ ተተሓሒዙ ተወሃሂዱ ክድሕን ድዩ፣ ክዓዪ ድዩ፣ ክህነጽ ድዩ፣ ንነዊሕ ግዜ ክጸንሕ ድዩ፣ ጽቡቕ ዘበለ ክረክብ ድዩ፣ ሓቢሩ ግን ይዓዪ። የሱስ ክርስቶስ ጎይታ እዩ። ልክዕ ከምኡ ኸኣ ንሕና ኸኣ ከምኡ ክንዓዪ ከም ዘለና መጽሓፍ ቅዱስና ይነግረና። ዕዮ ብዙሕ ምዃኑ፣ ኣገልግሎት ብዙሕ ምዃኑ፣ ኩላህና ኸኣ ክንሰርሕ ከም ዘለና፣ ኩላህና ኸኣ ክነገልግል ከም ዘለና፣ ኩላህና ኸኣ ክንኣትውን ክንወጽእን ከም ዘለና መጽሓፍ ቅዱስ ይነግረና። ንሕና ኩላህና ኣካላት የሱስ ክርስቶስ ኢና። ገርመኩም፣ ኣካላት የሱስ ክርስቶስ ኢና። ብጎይታ የሱስ ክርስቶስ ዘሎ ሰብ ወይ ንጎይታ የሱስ ክርስቶስ ዝተቐበለ ሰብ ኩሉ እንታይ እዩ እንድሕር ደኣ ኢልኩምኒ፣ ኩሉ ኣካላት እዩ። ኣብቲ ኣካላት ክርስቶስ ኣለዉ። ስለዚ ኣብኡ እንተ ደኣ ሃልዩ ኣብ ኣካላት ተዓዛቢ ዝበሃል ከም ዘየለ፣ ተዓዛቢ ክህሉ ኣብ ማሕበር ኣምላኽ ወይ ኣብ መንግስቲ ኣምላኽ ፍቓድ ኣምላኽ ኣይኮነን ማለት እዩ። ብኻልእ ኣዘራርባ ፓራላይዝ ዝኾነ ክህሉ ፍቓድ ኣምላኽ ኣይኮነን ማለት እዩ። ሳተር መስለኒ። የሱስ ክርስቶስ ጎይታ እዩ። ክንትንስእ ኩላህና እዩ መጽሓፍ ቅዱስ ዝደልየና። ክንለዓዓል ኩላህና እዩ። እታ መንግስቲ ሓቢርካ ብትዕየ እምበር ብኽልተ፣ ብሰለስተ፣ ብኣርባዕተ፣ ብሓሙሽተ እትዕየ መንግስቲ ኣይኮነትን። ኩሉ ሓቢሩ ክዓዪ መጽሓፍ ቅዱስ ዝነግረና። ኩሉ ሓቢሩ ክትንስእ እዩ እግዚኣብሔር ዝደልየና። ኩሉ ሓቢሩ ከገልግል እዩ እግዚኣብሔር ዝደልየና። ማንም ተዓዛቢ ወይ ድማ ማንም፣ ብዙሕ ግዜ እንታይ ኢና ንገብር መስለኩም? ንዘንጋዕ ኣብ ከምዚ ነገራት እሞኒ ዝኾነ ጎደሎ ክንርኢ ከለና ኣብ ዝኾነ ይኹን ነገር እንታይ ኢና ንገብር? ኮፍ ኢልና ከምዚ ተትገብር ነይራ እኮ ጽቡቕ ነይሩ፣ ከምዚ ተዝገብር ነይሩ ገለ ተሲእካ ባዕልኻ ተማኽር ትኽእል ተኾንካ ኣማኽር። ተዘይኮይኑ ንስኻ ተንሲእካ ነቲ ብኮ ክትሽፍኖ ክትጎይ ኢኻ ደለካ። ምኽንያቱ ንሕና ኣካላት ኢና። የሱስ ክርስቶስ ጎይታ እዩ። ሓደ ኣካል ክቆንዞ ከሎ እቲ ሓደ ኣካልሲ፣ እንኳዕ እግሪ ኮንኩ እምበር እግሪ እያ ትቆንዞ ዘላ እምበር ኢሉ ኢድ ኣይድቅስን እዩ። ወይ ዓይኒ ወይ ካልእ ኣካላት ኣይድቅስን እዩ። ኩሉ ድቃስ ዘይብሉ እዩ ዝሓድር እንድሕር ዳ እግሪ ድቃስ ስኢና እንድሕር ተቐንዝያ። የሱስ ክርስቶስ ጎይታ እዩ። ንእግሪ ክፍውስ ዘኽእል ኩነታት፣ ካብ ቃንዛ ከድሕና ዘኽእል ኩነታት ድማ ብዙሕ ነገራት ይፍትን። ሓቢሩ ኩሉ እቲ ኣካላት ሓቢሩ ይፍትን። ዝኾነ ይኹን ነገር ካብ ቃንዛን ካብ ሕማምን ካብቲ ዕረፍቲ ስኢናትሉ ዘላ እታ እግሪ ክትዓርፈሉ ትኽእል መገዲ ብዙሕ ነገራት ኩሉ ኣካላት ሓቢሩ ሓርኮትኮት ይብል። የሱስ ክርስቶስ ጎይታ እዩ። መጽሓፍ ቅዱስ ድማ ልክዕ ከምዚ ክንከውን ከም ዘለና እዩ ዘተንስኣና ወይ ድማ ዝነግረና ዘሎ። ብዛዕባ ኣገልግሎት ክዛረብ ከሎ እዩ በዛ ኣካላት እዚ ገይሩ መሲሉ ዝዛረብ ዘሎ። ኩላህና ኣብታ ኣካላት ከም ዘለና፣ ኩላህና ኸዓ ሓቢርና ከነገልግል እዩ መጽሓፍ ቅዱስ ዝጽውዓና። ናይ ቀዳመ ሰንበት ወይ ተመላለስቲ ጥራሕ ክንከውን ኣይኮነን እግዚኣብሔር ዝደልየና። ባዕሉ መጽሓፍ ቅዱስ እውን እንታይ ኢሉና ኣሎ? ከም ምንዋሕ ዕድሜኹምስ እንታይ ክትኮኑ ምተገባኣኩም ነይሩ ኢሉ። መምህራን ክትኮኑ ምተገባኣኩም ነይሩ ኢሉ። ሕጂ እንታይ ማለት ይመስለኩም? ግዜ ክትወስድ ከለኻሲ፣ ግዜ ክትወስድ ከለኻስ በቃ ናብ ኣገልግሎት እንዳሓለፍካ ኢኻ። እንታይ ኣነ ኸ ክሽፍኖ ዝኽእል ኣለኒ? እንታይ ኣሎ ኸ ንኽመልኦ ደለኒ ቦታ እንዳበልካሲ ክትመልኦ ዘለካ ቦታ፣ ገለ ጎደሎ ዝረኣኻዮ፣ ገለ ብኮ ዝረኣኻዮ ክትጎየሉ ዘለካ ነገር እንዳተንሳእካ፣ እንዳተነቓቓሕካ፣ እንዳተበራበርካ ክትከይድ ከም ዘለካ እዩ መጽሓፍ ቅዱስና ዝነግረና ዘሎ። ኩሉ ሳዕ ኣብ ሓደ ጥራሕ ኮንካ ጠጠው ኢልካ፣ ተማሃራይ ጥራሕ ኮንካ ወይ ድማኒ ተዓዛባይ ጥራሕ ኮንካ ኩሉ ሳዕ ክትነብር መጽሓፍ ቅዱስ ኣይደልየናን እዩ። እንታይ ደኣ ዝደልየና እንተ ኢልኩምኒ፣ በየን ኣሎ ጎደሎ ኣነ ክመልኦ ዝደሊ? በየን ኣሎ ገለ ሕጽር ድበለ ኣነ ድማ ክመልኦ ድኽእል ወይ ድማ ክሽፍኖ ዝኽእል ገለ ኢልካ ኩሉ ሳዕ እንዳጠመትካ ኣብቲ ኣካል ክርስቶስ ሓርኮትኮት ክትብልን ክትነጥፍን ክትጎይይን ክትጽዕርን ብጸጋ ኣምላኽ ክትኣትውን ክትወጽእን እዚ እዩ መጽሓፍ ቅዱስ ዝነግረና ብሩኻት። ስም እግዚኣብሔር ይባረኽ። ኣብ ካልኣይ ቆሮንጦስ እውን ምስ ዝተሓሒዙ ጽቡቕ ዝኾነ ሓሳብ ይዛረበና። ካልኣይ ቆሮንጦስ ምዕራፍ 5። ካልኣይ ቆሮንጦስ 5:18። እዚ ኩሉ እውን ካብቲ ባዕሉ ብክርስቶስ እተዓርቀና ኣገልግሎት ዕርቂ እውን ዝሃበና ኣምላኽ እዩ። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን፣ ኣባና ኸኣ ቃል ዕርቂ ኣንበረ። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብእኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ፣ ምስ ኣምላኽ ተዓረቑ እንዳበልና ኣብ ክንዲ ክርስቶስ ኮይንና ንልምነኩም ኣለና እንዳበለ ይዛረብ። የሱስ ክርስቶስ ጎይታ እዩ። ኣብዚ ኣገልግሎት ዕርቂ ኢልዎ። ኣገልግሎት ዕርቂ ከም ዘለና መጽሓፍ ቅዱስ ይዛረብ። እዚ ኣገልግሎት ዕርቂ እዚ ንመን እዩ ደመልክት እንድሕር ደኣ ኢልኩምኒ፣ ንኹላህና ብጎይታ የሱስ ክርስቶስ ዝደሓነ ዘበለ ንኹሉ እዩ ዘመልክት። ይገርመኩም። ስም እግዚኣብሔር ይባረኽ። ኩላህና ኣገልግሎት ዕርቂ ተቐቢልና ኣለና። ምስ ኣምላኽ ሰብ ጽልኢ ዘሎ፣ ሰብ ዘበለ ኩሉ ምስ ኣምላኽ ጽልኢ ስለ ዘሎ፣ ካብ ኣምላኽ ተፈላልዩ ስለ ዘሎ፣ ካብ ኣምላኽ ተፈላልዩ፣ ምስ ኣምላኽ ጽልኢ ኮይኑ ስለ ዘሎ፣ ምስ ኣምላኽ ክትዓርቆ ክትጎዪ ከለኻ፣ ማለት ወንጌል ክትነግር ከለኻ እዩ። ወንጌል ምንጋር ንወንጌላዊ ጥራሕ ዝተገድፈ ነገር ኣይኮነን። ኩላህና ክንዓዮ ዘለና ዕዮ ኣምላኽ እዩ። ኪዱ ንብዘላ ዓለም ወንጌል ንገሩ ዝብል ንኹላህና ዝምልከት እዩ። ንኹላህና ዝምልከት እዩ። ንኽልተ ሰለስተ ሰባት ዝምልከት ጥራሕ ኣይኮነን። የሱስ ክርስቶስ ጎይታ እዩ። እዚ ድማ ኣገልግሎት ዕርቂ እዩ። የሱስ ክርስቶስ መገዲ እዩ። የሱስ ክርስቶስ ሓቂ እዩ። የሱስ ክርስቶስ ህይወት እዩ። ደገ ህይወት የሱስ ጥራሕ እዩ። ብዘይ ብኡ ኣብ ትሕቲ ሰማይ ንሰብ ምድሓን የለን። ብየሱስ ክርስቶስ ጥራሕ እዩ። ኣብ መንጎ ሰብን ኣብ መንጎ ኣምላኽን ዘሎ መገዲ ዕርቂ ዝኾነ የሱስ ክርስቶስ ጥራሕ እዩ ኢልካ እዚ ንሰብ ምስ ኣምላኽ ተጻሊኡ ንዘሎ ንሰብ ምስኡ ክትዓርቆ፣ ምስ ኣምላኽ ክትዓርቆ ከለኻ በዚ መገዲ ማለት እዩ። ማለት ብጎይታ የሱስ ክርስቶስ ማለት እዩ። ከምዚ ክትገብር ከለኻ እዚ እዩ እቲ ኣገልግሎት ዕርቂ ይብለና ዘሎ መጽሓፍ ቅዱስና። ንሰብ ናብ ምድሓን ገጽካ፣ ናብ ኣምላኽ ገጽካ፣ ምስ ኣምላኽ ብክርስቶስ የሱስ ሰላም ይሃልወና ኢልና። ሰብ ምስ ኣምላኽ ብክርስቶስ የሱስ ሰላም ክህልዎ ክትገብር ከለኻ ማለት እዩ። ብክርስቶስ የሱስ ሰላም ክህልዎ ክትገብር ከለኻ፣ ብክርስቶስ የሱስ ክተዓረቕ፣ ብክርስቶስ የሱስ ክድሕን፣ ብክርስቶስ የሱስ ህይወት ክረክብ፣ ነቲ ሓቂ ዝኾነ የሱስ ክርስቶስ ክረክብ፣ ነቲ መገዲ ዝኾነ የሱስ ክርስቶስ ክረክብ፣ ነቲ ደገ ዝኾነ የሱስ ክርስቶስ ክረክብ፣ ብክርስቶስ ኣቢሉ ምስ ኣምላኽ ክተዓረቕ ሰብ ነዚ ክትጎዪ ከለኻ፣ ነዚ ድማ እንታይ ኢልዎ? ኣገልግሎት ዕርቂ ኢልዎ። ስለዚ ኩላህና ከነገልግሎ ዘለና ኣገልግሎት እዩ። ኩላህና ንወንጌላዊ ጥራሕ ዝግደፍ ነገር ደይኮነ፣ ሓደ ወንጌላዊ ኣሎ፣ ንሱ ጥራሕ ዝዓዮ ደይኮነሲ፣ ኩላህና ወንጌል ክንነግር ፍቓድ ኣምላኽ እዩ። የሱስ ክርስቶስ ጎይታ እዩ። ኪዱ ድብል ንኹላህና ይገርመኩም። የሱስ ክርስቶስ ጎይታ እዩ። ካልእ እውን እንተሃለወ፣ ጸሎት ድዩ ተሃለወ፣ መዝሙር ድዩ ተሃለወ፣ ወላ ካልእ ኣገልግሎታት እንተሃለወ፣ ንኽልተ ሰለስተ ጥራሕ ዝግደፍ ደይኮነ፣ ኩላህና ክንዓዮ ዘለና ዕዮ እዩ። ስም እግዚኣብሔር ይባረኽ። እዚ ዕዮ ኣምላኽ እዩ። የሱስ ክርስቶስ ጎይታ እዩ። ኣገልግሎት ዕርቂ ኢልዎ፣ ዓስቢ ኣለዎ ኣብ ቅድሚ ኣምላኽ። መጽሓፍ ቅዱስ ኤፌሶን ክዛረብ ከሎ እንታይ ኢሉ? ንውዳሴ ክብሪ ጸጉኡ እዩ ብክርስቶስ የሱስ ንኡ ክንኮኖስ ዝፈጠረና ኢልና። እንታይ ክንኮኖ? ንኡ ክንኮኖ። ንውዳሴ ክብሪ ጸጉኡ። ክብሪ ንኣምላኽ ይኹን። ንውዳሴ ከነመስግኖ ምእንቲ፣ ክንውድሶ፣ ክንባርኾ፣ ልዕል ልዕል ከነብሎ፣ ከምኡ ከዓኒ ንኽብሩ ከኣ ክንነጥፍ፣ ዘኽብሮ ዘበለ ንእግዚኣብሔር የኽብሮ እዩ ትብሎ። እግዚኣብሔር ኣምላኽ እንታይ እዩ ባህ ዝብሎ መስለኩም? ጎደሎ እንድሕር ደኣ ርኢኻ፣ ኮፍ ኢልካ ተዓዛቢ ክትከውን ደይኮነሲ፣ ጎደሎ ብዘለዎ ንስኻ ክትመልእ፣ ክትፈጥን፣ ክትጎዪ እዩ መጽሓፍ ቅዱስ ዝደልየና። ኩላህና ክንትንስእ፣ ኩላህና ክንለዓዓል፣ ኩላህና ክንበራበር፣ እዚ እዩ ዝደሊ መጽሓፍ ቅዱስና ዝምዕደና። ገርመኩም። የሱስ ክርስቶስ ጎይታ እዩ። ንውዳሴ ክብሪ ጸግኡ ኢኹም ዝተፈጠርኩም ኢሉና። ንኽብሩ፣ ብጸግኡ፣ ንኽብሩ ክንነብር፣ ንኽብሩ ክንኣቱ፣ ንኡ ዘኽብሮ ዘበለ እንዳመርመርና፣ ከምኡ ከነገልግሎ ዘኽብሮ ዘበለ፣ ንኡ ብዘዕብዮ ዘበለ፣ ንምስጋንኡ ብዝኸውን ዘበለ ክንነጥፍ፣ እዚ መጽሓፍ ቅዱስ ዝምዕደና ብሩኻት። የሱስ ክርስቶስ ጎይታ እዩ። ከመይ ጌርና ንእግዚኣብሔር ከ ከነገልግሎ ንኽእል? ወይ ከነገልግሎሲ፣ ኩላህና ከነገልግሎስ እንታይ እዩ ዘድልየና? እንታይ የድልየና ከነገልግሎ? ኦኬ፣ ከነገልግሎ ኩላህና እንድሕር ደኣ ኮይኑሲ፣ እንታይ እዩ ዘድልየና ከነገልግል? ቀዳመይቲ እንታይ ከም ትብሉ ፈልጥ እየ። ጻውዒትካ ክትፈልጥ ኣለካ፣ ምሽ ሓቀይ? ብዛዕባ ጻውዒት ንእሽተይ ተመልክት፣ ደሓን ጽባሕ ክዛረብ ክፍትን እየ። እዚ ግን ኩላህና ከነገልግሎ ዘለና ኣገልግሎት እዛረብ ስለ ዘለኹ፣ ኣብዚ ምጽእ ኢለ ክዛረብ እየ። ክብሪ ንኣምላኽ ይኹን። ኩላህና ከነገልግሎ ዘለና ኣገልግሎት ኣምላኽ እዩ። ኩላህና ከነገልግል እንተ ደኣ ኮይና፣ መጀመርያ እንታይ ዘድልየና መስለኩም? ቃል ኣምላኽን መንፈስ ኣምላኽን የድልየና። ሰብ መጀመርያ እንታይ የድልዮ መስለኩም? ንኣምላኽ ከገልግል እንተ ደኣ ኮይኑ፣ ቃል ኣምላኽን መንፈስ ኣምላኽን የድልዮ። የሱስ ክርስቶስ ጎይታ እዩ። That's why መጽሓፍ ቅዱስ መንፈስ ኣይተጥፍኡ ዝብለና። መንፈስ ኣምላኽ የድልዮ ሰብ ከገልግል ንኣምላኽ። ከምኡ ኸኣ ቃል ኣምላኽ የድልዮ። ምኽንያቱ ብየናይ መምርሒ ኢኻ ንኣምላኽ ከተገልግሎ? ብየናይ ቃል ኢኻ ንእግዚኣብሔር ከተገልግሎ? ንእግዚኣብሔር ኣምላኽ ብቤላ ቤለው ዝግልገል ኣምላኽ ኣይኮነን። ብቓሉ ዝግልገል ኣምላኽ እዩ። ስለዚ መጀመርያ ቃል ኣምላኽ ክህልወካ ኣሎ። መምርሒ እትኣትወሉን እትወፀሉን፣ እንታይ ክትገብር ከም ዘለካ፣ ከመይን ኣበይን እንታይን ክትፈልጥ፣ ኩሉ ንኡ ዘኽብሮ ምእንቲ ክትፈልጥ፣ ንኡ ዘኽብሮ እውን እንዳገበርካ ምእንቲ ክትኣትውን ክትወፅእን፣ ንኽብሩ ጥራሕ ምእንቲ ክትነብር፣ መጀመርያ ቃል ኣምላኽን መንፈስ ኣምላኽን የድልየካ። የሱስ ክርስቶስ ጎይታ እዩ። ኣብ ሮሜ ክዛረብ ከሎ እንታይ ኢሉ? ሮሜ 10 12 ካብ ጥቕሲ 11 ክጅምር እየ። ወላ ካብ 10 ክጅምር እየ፣ ኦኬ። ንሓድሕድኩም ብምክብባር እናተቐዳደምኩም ብፍቕሪ ኣሕዋት ንሓድሕድኩም ብለውሃት ተፋቐሩ። ንምትጋህ ኣይትታከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ። ብዘድልዮም ንቅዱሳን ኣማቕሉ፣ ንምቕባል ጋሻ ተቐዳደሙ። ንዝሰጉኹም መርቑ፣ መርቑ እምበር ኣይትርገሙ። ምስቶም ዝሕጎሱ ተሓጎሱ፣ ምስቶም ዝበኽዩ ብኸዩ። ንሓድሕድኩም ሓንቲ ሓሳብ ሕሰቡ፣ ምስቶም ታሕተዎት ትሕት በሉ እምበር ኣብቲ ልዕል ዝበለ ነገር ሓሳብኩም ኣይተውድቑ። ጠቢባን ኢና ኢልኩም ብርእስኹም ኣይትተኣመኑ። ነቲ ኣብ ቅድሚኡ እንዳበለ ሽዑ ይቕጽል። እታ ዝደልያ ዘለኹ 11 እያ። ንዑ ዘመልክ ብዛዕባ ኣገልግሎት ኩላህና ክንነጥፍ ከም ዘለና እዩ ዘማእኽል ደሎ። ኣብዚ እውን ክዛረብ ከሎ ግን እንታይ ኢሉ? ንምትጋህ ኣይትታከዩ ኢሉ። ንምትጋህ ኣይትታከዩ። ከምኡ ኸ ብመንፈስ ተቓጸሉ። ድሕሪኡ ኸ ንእግዚኣብሔር ኣገልግሉ ኢሉ። መጀመርያ ሰብ ንእግዚኣብሔር ከገልግል ካብ ዝነኣሰ ስጋብ ዝዓበየ ኣገልግሎት ኣምላኽ፣ ኣምላኽ ብመንፈሱ ዝግልገል ኣምላኽ እዩ። ኣሜን ዶ ብሩኻት? ኣምላኽ ብጥበብ ሰብ ዝግልገል ኣምላኽ ዘይኮነሲ ኣምላኽ ብመንፈሱ ዝግልገል ኣምላኽ እዩ። ክብሪ ንኣምላኽ ይኹን። ምክንያቱ ሓደ ሓደ ግዜ ጽቡቕ ኢልካ ትሓስቦ ጽቡቕ ዘይኮነ ክኸውን ይኽእል እዩ። ስለዚ መጀመርያ ሰብ ቃል ኣምላኽን መንፈስ ኣምላኽን የድልዮ። ቃል ኣምላኽ ክመልእ ኣለዎ፣ ቃል ኣምላኽ ክርዳእ ኣለዎ፣ ቃል ኣምላኽ ክፈልጥ ኣለዎ፣ ቃል ኣምላኽ ክመሃር ኣለዎ፣ ክጸግብ ኣለዎ ቃል ኣምላኽ። ድሕሪ ድማ ከምኡ ኸዓ መንፈስ ኣምላኽ ድማ ምስ መንፈስ ኣምላኽ ዘለዎ ሕብረት፣ ምስ መንፈስ ኣምላኽ ዘለዎ ሕብረት ከደልድሎ ክኽእል ኣለዎ። ምስ መንፈስ ኣምላኽ ዘለዎ ሕብረት እንዳዓበየ ክኸይድ ኣለዎ። መንፈስ ኣምላኽ እንድሕር ደኣ ክትርድኦ ደይትኽእል ኮንካ፣ ከተስተውዕሎ፣ ምስ መንፈስ ኣምላኽ ዘለካ ርክብ እንድሕር ደኣ ዝሑል ኮይኑ፣ መንፈስ እንዳጥፋእካ እንድሕር ደኣ ትነብር ኮንካ፣ ንእግዚኣብሔር ከተገልግሎ ደለካ ዓቕምን ወይ ድማ ኣብ ብዙሕ ነገራት ክትስሕት ትኽእል ኢኻ። ጽቡቕ ዘይክኸውን ይኽእል እዩ። ምስ መንፈስ ኣምላኽ እንድሕር ደኣ ብመንፈሱ እግዚኣብሔር ስለ ዝግልገል ጽቡቕ ዘይክኸውን ይኽእል እዩ። ብመንፈስ ኣምላኽ እንድሕር ደኣ ኮይኑ ግን ኩሉ ጽቡቕ እዩ። ስም እግዚኣብሔር ይባረኽ። ስለዚ ኢልና መጀመርያ ንምትጋህ ኣይትተሃከዩ፣ ትጉሁ ኢልና፣ ትጉሁ። ቃል ኣምላኽ ኣንብብ፣ ጸልይ፣ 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 ትጋህ። ቃል ኣምላኽ ኣንብብ፣ ትጋህ። መጀመርያ ትጋህ፣ ኣይትተሃከ፣ ህኩይ ኣይትኹን። ተስእ ንጸሎት፣ ተስእ ንቃል ኣምላኽ ንኽተንብብ ድዩ፣ ንኽትመልእ፣ ንኽትምርምር፣ ንኸተስተውዕል፣ ንኽትርዳእ ቃል ኣምላኽ ንኽግለጸልካ፣ ኣብኡ ገለ መዓሙቕ ነገር ክትረክብ ምእንቲ ካብቲ ቃል። ኣብ ቃልካ ተኣምራት ክርኢ ኣዒንተይ ክፈተለይ ከም ዝበለ፣ ተኣምራት ምግላጻትን ብዙሕ ነገር ካብኡ ክትረክብ ምእንቲ ትጋህ መጀመርያ። ድሕሪኡ ኸ መንፈስ ኣምላኽ ድማ ምላእ። ክብሪ ንኣምላኽ ይኹን። ብመንፈስ መሊእካ ምስ መንፈስ ኣምላኽ ዘለካ ሕብረት የዕቢኻ፣ ብመንፈስ ኣምላኽ ቻርጅ ኾንካ ተመሊእካ። ክብሪ ንኣምላኽ ይኹን። ከምቲ ጴጥሮስ ምስ ተመልአ ድሕሪ ቅድሚ ምምልኡን ድሕሪ ምምልኡን ክልተ ሳዕ ዘዛረበ ህይወት ዝነበሮ፣ ልክዕ ከምኡ ዓይነት መንፈስ ኣምላኽ መሊእካ ማለት እዩ። የሱስ ክርስቶስ ጎይታ እዩ። ንመንፈስ ኣምላኽ እንዳተረዳእካዮ ከምዚ ኢልካ ሽዑ ንእግዚኣብሔር ድሕሪ እንታይ ግበሩ ኢሉ? ኣገልግሉ ኢሉ። ኣገልግሉ። ደሓር ትጋህ መጀመርያ። ቃል ኣምላኽ ምላእ፣ ጸልይ፣ ኣይትተሃከ፣ ተስእ፣ ተበራበር ክተገልግሎ ንእግዚኣብሔር። ከምኡ ድማ መንፈስ ኣምላኽ ምላእ፣ ምስ መንፈስ ኣምላኽ ዘለካ ሕብረት ድማ ኣዕብዮ ብጸሎትን ብቃል ኣምላኽን። ድሕሪ ድማ ንእግዚኣብሔር ኣገልግሎ። ብቃል ኣምላኽን ብመንፈስ ኣምላኽን እዩ ኣምላኽና ዝግልገል። ብዘይ መንፈስ ኣምላኽ፣ ብዘይ ቃል ኣምላኽ ንእግዚኣብሔር ከተገልግሎ ኣይትኽእልን ኢኻ። ኩላህና ክነገልግል እግዚኣብሔር ዝደልየና፣ ነገር ግን ብመንፈሱን ብቓሉን ከነገልግሎ እዩ ዝደልየና። 2 ቆሮንጦስ 3:6 ድማ 2 ቆሮንጦስ 3:6፣ ፊደል ይቐትል፣ መንፈስ ግና ህያው ይገብር እዩ እሞ፣ ንሱ ኸኣ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና እንዳበለ ይዛረብ። ፊደል ይቐትል፣ መንፈስ ግና ህያው ይገብር፣ ንሱ ኸኣ ንናይ መንፈስ እምበር ይብለና፣ ንናይ ፊደል ዘይኮነ። ኣገልገልቲ ሓድሽ ኪዳን ክንከውን እንታይ ገይርና ኢሉ? ከኣልቲ ገይርና ኢሉ። ሕጂ ከተገልግል፣ ድኾነ ይኹን ኣገልግሎት ኣምላኽ ከተገልግል፣ ካብቲ ዝደቐቐ ስጋዕ እቲ ዝዓበየ መንፈስ ኣምላኽ የድልየካ ኢና ንብል ዘለና። መንፈስ ኣምላኽ የድልየካ። ሕጂ መንፈስ ኣምላኽ ክትመልእ ከለኻ፣ ብዘይ መንፈስ ንእግዚኣብሔር ከተገልግሎ ስለ ዘይትኽእል፣ ከኣልቲ ዝገበረና ሲ ንሱ ይብለና። ከኣልቲ ዝገበረና መን እዩ? መንፈስ ኣምላኽ እዩ። ብዘይ መንፈስ ኣምላኽ ንእግዚኣብሔር ከተገልግሎ ኣይትኽእልን ኢኻ። ኣምላኽ ብመንፈሱ ዝግልገል ኣምላኽ ስለ ዝኾነ። ኣብዚ መጽሓፍ ቅዱስ ክዛረብ ከሎ እንታይ ኢሉ? ከኣልቲ ዝገበረ፣ እቲ መንፈስ ኣምላኽ እዩ ከኣልቲ ገይርና። ካሊእ ዝገብረካ ኣብቲ ናይ እግዚኣብሔር ነገር ኩሉ ትኽእሎ። በቃ ኣብቲ ናይ እግዚኣብሔር ነገር ከተገልግል ከለኻስ ንእግዚኣብሔር ባህ ተብሎ፣ ንእግዚኣብሔር ተስምሮ። ኣብቲ ኣገልግሎትካ ባህ ተብሎ ንእግዚኣብሔር። ይሰምር በገልግሎትካ እግዚኣብሔር ብትዓይዖ ዕዮ። የሱስ ክርስቶስ ጎይታ እዩ። በየኒ ግን በቲ ሓይሊ ዝህበና ኢሉ። በቲ ሓይሊ ዝህበና፣ ሓይሊ ዝህበና ኣሎ። ክብሪ ንኣምላኽ ይኹን። ብዘይቲ ሓይሊ ዝህበካ ግና ንእግዚኣብሔር ከተገልግሎ ኣይትኽእልን ኢኻ። ብሓይሉ ኢኻ ንእግዚኣብሔር ተገልግሎ። ብጸግኡ ኢኻ ንእግዚኣብሔር ተገልግሎ። ብመንፈሱ ኢኻ ንእግዚኣብሔር ተገልግሎ። ብኽብሩ ኢኻ ንእግዚኣብሔር ተገልግሎ። በቲ ናቱ ከኣልነት ኢኻ ንኡ ተገልግሎ። ብኻልእ ከኣልነት ኣይኮነን፣ በቲ ናቱ ከኣልነት ግን ኢኻ ተገልግሎ። ኣገልገልቲ ሓድሽ ኪዳን ክንከውን ዓቕምና ኣይኮነን፣ ክእለትና ኣይኮነን፣ ጥበብና ኣይኮነን፣ ብልሓትና ኣይኮነን፣ ካልእ ማልእ ነገራትና ኣይኮነን። ዝኾነ ይኹን ናህና ኣበርክቶ ኣይኮነን። ከኣልቲ ዝገበረና መን እዩ ዝብል ዘሎ? ንሱ እዩ። ናይ ሓድሽ ኪዳን ኣገልገልቲ ክንከውን ከኣልቲ ዝገበረና። ስለዚ ክእለት ዝህበካ፣ ሓይሊ ዝህበካ፣ ጸጋ ዝህበካ እግዚኣብሔር ምስኡ ዘለካ ሕብረት ብጸሎትን ብቓልን እንዳዕበኻዮ ክትከይድ ከለኻ ናይ ሓድሽ ኪዳን ኣገልጋሊ ክትከውን ከኣሊ ትኸውን። ናይ ሓድሽ ኪዳን ኣገልጋሊ ክትከውን ከኣሊ ይገብረካ። መን? ቃሉን መንፈሱን። ክብሪ ንኣምላኽ ይኹን። ድሕሪ ዳ ቃል ኣምላኽ ውሒድዎ ሰብ፣ ድሕሪ ዳ መንፈስ ኣምላኽ ውሒድዎ ሰብ ግን ንእግዚኣብሔር ከገልግሎ ስለ ዘይደሊ ደይኮነስ እንዳደለየ ከሎ ግን ዓቕሚ የለን፣ ኣብ ውሽጢ የለን ማለት እዩ። ሕጂ ወይ ድማ እንድሕር ደኣ ፈቲኑ ከገልግል ድማ መንፈስ ኣምላኽ ዝጠፍኦ ኣገልግሎት ወይ ድማ ቃል ኣምላኽ ዘይብሉ ኣገልግሎት ብቤላ ቤለው ከገልግል ማለት እዩ። ቤላ ቤለው ግን ድግልገል ኣይኮነን እግዚኣብሔር። እግዚኣብሔር ብቓሉ ድግልገል ኣምላኽ እዩ። ነቲ ጎንኹም ዘሎ እግዚኣብሔር ብቓሉ ድግልገል ኣምላኽ ይበሎ። ኣሜን። ስም እግዚኣብሔር ይባረኽ። ብቓሉ ድግልገል ኣምላኽ እግዚኣብሔር። ስለዚ ብመንፈሱን ብቓሉን ከነገልግሎ ይግባኣና። ክልተ ነጥቢ እየን። ካልኣይቲ ድማኒ፣ ካልኣይቲ ከዓኒ ቅንኣት ኣምላኽ። ንኣምላኽ ከነገልግሎ እንታይ የድልየና? ቀዳማይ ቃል ኣምላኽን መንፈስ ኣምላኽን፣ ካልኣይ ድማ ቅንኣት ኣምላኽ የድልየና። ኣብ ዘኍልቍ 25 ካብ 11። ዘኍልቍ 25:11። 25:11። ናይ ፊንሃስ ኣለናኡ። ፊንሃስ ወዲ ኣልኣዛር ወዲ ካህን ኣሮን ኣብ መንጎኦም ብቕንኣይ ስለ ዝቐንአ ንኹራይ ካብ ደቂ እስራኤል መለሶ እሞ ንደቂ እስራኤል ብቕንኣተይ ኣየጥፋእክዎምን። ስለዚ በል እንሆ ንእኡ ናይ ሰላም ኪዳነይ እህቦ ኣለኹ። ንኣምላኹ ቀኒኡ ንደቂ እስራኤል ከኣ ተዓሪቑ እዩ እሞ፣ ኣተዓሪቑ እዩ እሞ፣ ስለዚ ንእኡ ብድሕሪኡ ድማ ንዘርኡ ኪዳን ክህንነት ዘለኣለም ይኹን ኢሉ እግዚኣብሔር ኪዳን ክህንነት ይህቦ ንዕኡን ንዘርኡን እንዳበለ ኣገልግሎት ከም ዝኸፈተሉ መጽሓፍ ቅዱስ ናብዚ ይነግረና። ኣብዚ እንታይ እዩ ገይሩ ፊንሃስ እንድሕር ዳ ኢልኩምኒ፣ መጀመርያ እንታይ የድልየና ኢና ንብል ዘለና? ካልኣይ ነጥቢ ቅንኣት ኣምላኽ የድልየና። ከነገልግል እንታይ የድልየና? ንገሩኒ ብሩኻት፣ ቅንኣት ኣምላኽ የድልየና። መጽሓፍ ቅዱስ ክዛረብ ከሎ መዝሙር እውን እንታይ ኢሉ? ቅንኣት ቤትካ በልዓኒ፣ ጸርፊ እቶም ዝጸርፉኻ ኣብ ዝባነይ ወደቐ፣ ንኣሕዋተይ ጓና፣ ንውሉድ ኣደይ ድማ ጋሻ ኾንክዎም ኢሉ ይዛረብ። ሕጂ ቅንኣት ቤትካ በልዓኒ ኢሉ ኣብቲ ናይ እግዚኣብሔር ቤት፣ ኣብቲ ናይ እግዚኣብሔር ዕዮ ድዕየሲ በቃ ቅንኣት እግዚኣብሔር መሊእዎ፣ ንሱ ኸኣ ክዓይ፣ ንሱ ኸኣ ከበርክት፣ ንሱ ኸኣ ጎደሎ ክመልእ፣ በቃ ካብ ቅንኣት ዝተላዕለ ይዓዪ ከም ዝነበረ መጽሓፍ ቅዱስ ይነግረና። ካብ ቅንኣት ዝተላዕለ፣ ቅንኣት ቤትካ በልዓኒ ኢሉ። ንምንታይ ቤት እግዚኣብሔር ከምዚ ትኸውን? ንምንታይ ናይ እግዚኣብሔር ዕዮ ከምዚ ይኸውን ኢሉሲ ኮፍ ኢሉ ይኮነን ዝዛረብ ነይሩ። እንታይ ደኣ ገብር ነይሩ? ብቕንኣት ኣምላኽ መሊኡ ተንሲኡ ኣብቲ ጎደሎ ክመልእ፣ ተንሲኡ ኣብቲ ገለ ብኮዲ ወይ ጎደሎ ገለ ተረኽቦ ወይ ገለ ደሓፀሮ ነገር ኣብኡ መሊኡ ምሉእ ምእንቲ ኮይኑ ክሪኦ እቲ ናይ እግዚኣብሔር ዕዮ፣ ጸቢቑ ምእንቲ ክሪኦ እቲ ናይ እግዚኣብሔር ዕዮሲ ተዓዛቢ ጥራሕ ኣይኮነን ነይሩ። ኮፍ ኢሉ ይዛረብ ጥራሕ ኣይኮነን ነይሩ። ወይ ካልእ ነገራት ኣይኮነን ድገብር ነይሩ። ወይ ድማ ንዓይ እኮ ኣይበጽሓንን እምበር ኢሉ ኢዱ ጣሚሩ ወይ ኢዱ ጅቡቲ ይኣቱን ወጽን ኣይኮነን። ቅንኣት ቤትካ በልዓኒ ኢሉ ግን ተንሲኡ ክነጥፍ ከሎ ኣብቲ ናይ እግዚኣብሔር ነገር ይዛረብ። ኢቭን ስጋብ ምንታይ በጺሑ? ናብ ጽሉል ዓይነት ኣድሂብሉ፣ ንኣሕዋተይ ጓና፣ ንውሉድ ኣደይ ድማ ጓሻ ኾንክዎም ኢሉ፣ ኣብቲ ናይ እግዚኣብሔር ነገር ጥራሕ በቃ ኣድሂቡ፣ ልቡን ቀልቡን ኣብኡ ጥራሕ ስለ ዝነበረ ማለት እዩ። እምብዛ ካብ ምብዝሑ ዝተላዕለስ ከም ጋሻ ስጋዕ ዝኾኖም ኮይኑ። የሱስ ክርስቶስ እዚ ጥቕሲ እዚ ተጠቂሙሉ ኣሎ። ቅንኣት ቤትካ በልዓኒ ዝብል ጥቕሲ ድማ ከም ዘሎ ብዛዕባኡ ዘከሩ ብለና ሃዋርያት። የሱስ ክርስቶስ ሓደ ግዜ ኣብቲ ቤት መቕደስ ኣትዩ ነቲ ኣባላሽዮሞ ዝነበሩ ናይ ቤት መቕደስ ተባላሽዩ ዝነበረ ኩሉ ሰደቓ ሸረፍትን መንበር መላገጽን ኩሉ ዝነበረ ድንክልክል ኣቢልዎ፣ ኩሉ ገላቢጡ ፋሕፋሕ ኣቢሉ። ምኽንያቱ ኣባላሽዮሞ ስለ ዝነበሩ፣ መልክዕ ቤት መቕደስ ቤት ኣምላኽ ቁሩብ ኣጠምዚዞሞ ስለ ዝነበሩ፣ ኩሉ ፋሕፋሕ፣ እንታይ ገድሽኒ ደሓን ገለ ኢሉ ኢዱ ኣየጣመረን። ወይ ቅንኣት ኣምላኽ ስለ ዝመልኦ ግን፣ ከማነይ ጽቡቕ መልሲ ከማን ካባታቶም ኣይኮነን ድጽበ ነይሩ፣ ድረክብ ነይሩ ገርመኩም። ምኽንያቱ ንመን ከም ዘገልግል ይፈልጥ እዩ። ንእግዚኣብሔር ኣምላኽ እዩ ደኣ ደገልግል ነይሩ እምበር ንዓኣቶም ኣይኮነን ደገልግል ነይሩ። ተሓጒሶምሉ ድዮም በቲ ኣገልግሎቱ? ንኢዶሞ ድዮም በቲ ኣገልግሎቱ? ወላ ሓደ ድነኣዶ የለን። ወላ ሓደ ኣጆኻ ዝበሎ የለን። ወላ ሓደ እንታይ ዝበሃል ድገበሮ የለን። ግን ናይ እግዚኣብሔር ቅንኣት ቀኒኡ፣ ናይ እግዚኣብሔር ነገር መሊእዎ ግና ክዓዪ ከሎ፣ ከጸብቕ፣ ወላ ተባላሸዎ ነገር፣ ኣባላሸሞ ዝነበረ ኩሉ ነገር፣ ካባታቶም ናእዳ ኣይረኸበን፣ ካባታቶም ኣጆኻ ኣይረኸበን፣ ካባታቶም ወላ ሓንቲ መጎስ ኣይረኸበን፣ ወላ ሓንቲ ጽቡቕ ነገር ኣይረኸበን። ግብረ መልሲ ሰናይ ነገር ኣይረኸበን። ነገር ግን እንታይ እዩ ዘጉይዮ ነይሩ እንድሕር ደኣ ኢልኩምኒ፣ ናይ እግዚኣብሔር ቅንኣት። ቤት እግዚኣብሔር ግን ጸቢቑ ክርኢ ይደሊ ነይሩ። ናይ እግዚኣብሔር ዕዮ ግን ጸቢቑ ክርኢ ይደሊ ነይሩ። ናይ እግዚኣብሔር ዕዮ ተበላሽዩ ክርኢ ኣይደልን እዩ ነይሩ። ዘጉዮ ዝነበረ ናይ እግዚኣብሔር ቅንኣት እምበረይ ናይ ሰብ ሆሆ ኣይኮነን ዘጉዮ ነይሩ። ወይ ናይ ሰብ ናእዳ ኣይኮነን ዘጉዮ ነይሩ። ወይ ገጽ ሰብ ስለ ዝረኣየ ኣይኮነን ዝኣትውን ዝወጽእን ዘገልግልን ነይሩ። ንእግዚኣብሔር ኣምላኽ ኣቦኡ ስለ ዝረኣየ፣ ከምኡ ድማ ናይ ቤት ኣምላኽ ቅንኣት ስለ ዝመልኦ ጥራሕ እዩ ዝዓይይ ነይሩ። የሱስ ክርስቶስ ጎይታ እዩ። ወላ ናእዳ እውን ኣይረኸበን ኣብ መወዳእታ። ጽቡቕ ግብረ መልሲ እውን ኣይረኸበን። ብምንታይ ሓይልን ስልጣን ኢኻ እዚ ትገብሮ ዘለኻ ኢሎም ሆ ኢሎም ተንሲኦሞ። የሱስ ክርስቶስ ጎይታ እዩ። ስለዚ ከነገልግል ከለና እቲ ካልኣይ ፖይንት እንታይ እዩ ዘድልየና እንተ ደኣ ኢልኩምኒ፣ ቅንኣት ኣምላኽ እዩ ዘድልየና። ናይ ሰብ ናእዳ ኣይኮነን ዘድልየና። ናይ ሰብ ሆሆ ኣይኮነን ዘድልየና። ናይ ሰብ ኣጆኻ ኣጆኻ ኣይኮነን ዘድልየና። ናይ ሰብ ኣጆኻ ኣጆኻ ቁሩብ የጀምረና ኸውን። በቃ ኣጆኻ ንስኻ ክትገብር ትኽእል ኢኻ እኮ ገለ መለ ገለ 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 ተባሂልካ ወይ ገለ ቁሩብ፣ በቃ፣ ገለ ደሓር ትትስእ እሞ ካብ ውሽጥኻ ቅንኣት መሊእካ ናይ እግዚኣብሔር ነገር ጠሚትካ እንታይ ዝበሃል እቶም ሆሆ ጉድል ምስ በለካ ወይ ገለ ድማ እንታይ ክትገብር ኢኻ ሽዑ? ተቋርጾ። ምኽንያቱ እቲ ሆሆ እዩ ጀሚርካ። እቲ ሆሆ ዘይኮነ ናይ ሰባት ነገር ወይ ካልእ ካልእ ነገራት ዘይኮነ ኣብ ናይ እግዚኣብሔር ነገር ዕዮ ከንጥፈና ዝግብኦ ግን ናይ እግዚኣብሔር ቅንኣት መሊእና ግን ክንጎይ የድልየና። ስም እግዚኣብሔር ይባረኽ። ናይ እግዚኣብሔር ቅንኣት መሊእና ኣብ ልብናስ እንታይ እዩ ዝነደና? ንእግዚኣብሔር ከነገልግል ከለና፣ ንእግዚኣብሔር ክንሓስብ ከለና፣ ንናይ እግዚኣብሔር ነገር ክንዓዪ ከለና፣ ኢቭን መባእናን ዕሽርናን ክንህብ ከለና፣ ካልእ ግደፎ፣ ወላ እቲ ንኣሹ ዝመስል ነገራት፣ ወላ ዝኾነ ይኹን ነገር ክንገብር ከለና፣ ዝደቐቐ ዝመስል ክንገብር ከለናሲ እንታይ እዩ ኣብ ውሽጥናስ ዝደፍኣና? እንታይ እዩ ውሽጥና ዝደፍኣና? ናይ እግዚኣብሔር ቅንኣት ዶ? ናይ እግዚኣብሔር ዕዮ ምእንቲ ክዓቢ ናይ እግዚኣብሔር ነገር እንዳረኣና ዶ ወላስ ካልእ ነገር እዩ? ካልእ ነገር ክኸውን ኣይግብኦን እዩ። ካልእ ነገር ክኸውን ኣይግብኦን እዩ። ኣብ ውሽጥና ዝነደና ግን ሃልሃል ዝብል ናይ እግዚኣብሔር ቅንኣት ክኸውን ይግብኦ። እዚ ናይ እግዚኣብሔር ቅንኣት እንተ ደኣ ኮይኑ ገርመኩም፣ ድሕሪኡ ወላ ሰብ ይበልካ፣ መጽሓፍ ቅዱስ ባዕሉ የሱስ ክርስቶስ በቃ ሆሆ ክብሎ ከሎ እንታይ ይብል ነይሩ መስለኩም? ወላ ሓደ ሰብሲ ክምስክረሉ ኣይደልን እዩ ነይሩ። ወላ ሓደ ናይ ሰብ ነገር ኣይደልን እዩ ነይሩ። ምኽንያቱ ብናይ ሰብ ሆሆ ኣይኮነን ኣገልግሎቱ ጀሚርዎ። ብናይ ሰብ ሆሆ ድማ ኣይኮነን ኣገልግሎቱ ዘኺዶ ዘሎ። ብናይ እግዚኣብሔር ቅንኣት፣ ብናይ ኣቦኡ ቅንኣት ግና ብልዐይሲ ፍቓድ እቲ ዝለኣኸኒ ክገብር፣ ዕዩ ድማ ክፍጽም እዩ እንዳበለ ይኸይድ ነይሩ። ሕጂ ኣብ ውሽጡ ዝደፍኦ ዝነበረ ፍቓድ እግዚኣብሔር ክገብርን ናይ እግዚኣብሔር ቅንኣት ዝነዶ ሓውን ስለ ዝነበረ ጥራሕ እዩ ዝዓዪ ነይሩ። የሱስ ክርስቶስ ጎይታ እዩ። ከምዚ ኾንካ ክትዓዪ ከለኻ፣ ሕጂ ወላ ሰብሲ ኣይደልን እዩ ነይሩ። እኳ ናይ ሰብ ገለ መለሲ ኣይደልን ነይሩ። ምክንያቱ ጽባሕ ንጎ ስቐሎ ስቐሎ ክብልዎ እዮም፣ ኖ? ሕጂ ፈልጦም እዩ። እሱ ፈልጦም ስለ ዝኾነ፣ ሕጂ ሎማዓንቲ ተኣምራት ስለ ዝገበረ፣ ፈውሲ ስለ ዝገበረ፣ ገለ ጽቡቕ ስለ ዝገበረ፣ ገለ በቃ ከንግስዎ በቲ ደልዩ። ኣብሊዕዎም እዩ ከዓ በቲ። ገለ መለ ገለ ግን ኣብ ሰብ ዘሎ ፈልጥ ስለ ዝነበረ ሲ ብናይ ሰብ ነገር ክንእዶ ወይ ክምስክረሉ ሲ ወላ ሓደ ኣይደልይን ነበረ ብለና። ግን ወላ ተተፃረርዎ ወላ ዝኾነ ይኹን ነገር ተጋጢምዎ ገለ ወላ ሓንቲ ነገር ኣይትርእን ኢኻ። ኩሉ ሳዕ ክነዶ ከሎ ሓዊ ጥራሕ ኢኻ ትርኢ። ንምንታይ መስለኩም? ናይ እግዚኣብሔር ቅንኣት ቤት እግዚኣብሔርን ዕዮ እግዚኣብሔርን ጸቢቑ ክርኢ፣ ዓብዩ ክርኢ፣ ንእግዚኣብሔር ከገልግል ስለ ዝተንስአ ማንም ነገር ደዓግቶ ወይ በትን በትን ዝተሓናኾል፣ ከምቲ ዶ ኢሎምኒ፣ ከምቲ ዶ ገይሮምኒ፣ ወይ ዝዶ ወይ ትዶ ወይ ትዶ ዝሕንኩሎን ዝዕንቅፎን ነገር ኣይነበረን። ስም እግዚኣብሔር ይባረኽ። ኩሉ ሳዕ ኣብ ቦትኡ መሕልፎ ኸማንሲ ናይ ሰብ ነገር ኣይደልይን ነበረ ብለና። ኣይኮነን ዶ ደይንኣዱን ኢሉ ክቕየምሲ? ደይንኣዱን ኢሉ ክቕየምሲ ክንእድዎ ከለዉ ኸማንሲ ኣይደልይን ነበረ ብለና መጽሓፍ ቅዱስ። ናእዳ ኣምላኽ ጥራሕ እዩ ዝደሊ ነይሩ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ከምዚ ቅንኣት እዚ ናይ ፊንሃስ ድማ ልክዕ ከምኡ ዝኣመሰለ ነገር ኣጆኻ ዝበሎ እውን ሓደ ይነበረ ንፊንሃስ። ነገር ግን ናይ እግዚኣብሔር ቃል ፈልጥ እዩ። ከምኡ እውን ቅንኣት እግዚኣብሔር ነይርዎ። ከምኡ ድማ ቅድስና እግዚኣብሔር ክሕሎ ከም ዘለዎ ይፈልጥ እዩ። ካብ ቅድስና እግዚኣብሔር ወፃኢ ዝኾነ ርኽሰት ክግበር ክርኢ ከሎ፣ ቃል ኣምላኻዊ ዘይኮነ ነገር ኣብ ማእከል ህዝቡ ክግበር ክርኢ ከሎ ተንሲኡ ብቕንኣት ነቲ ዘበላሹ ዝነበረ ሰብ ኲናት ወርዊሩ ወጊኡ ቀቲሉ። ከምኡ ድማኒ እቲ ሓዊ ቁጥዐ እግዚኣብሔር ከም ዘዝሓሎ መጽሓፍ ቅዱስ ይነግረና። እግዚኣብሔር ከይቁጣዕሲ ምኽንያቱ ቀቲልዎ፣ ቅንኣት እግዚኣብሔር ቀኒኡ ነቲ ሕማቕ ከርሕቕ ስለ ዝተንሰ፣ ነቲ ሕማቕ ክውግድ ስለ ዝተንሰ፣ ናይ እግዚኣብሔር ቅንኣት ስለ ዝቐንአ እግዚኣብሔር ብኡ ባሂልዎ። ከንተ ክዛረቦ ከሎ እንታይ ኢልዎ መስለኩም? ንህዝቢ እስራኤል ዕርቂ ኣምጺሎም ኢልዎ። ዕርቂ ኣምጺኡ። የሱስ ክርስቶስ ጎይታ እዩ። ናይ እግዚኣብሔር ቅንኣት ካብ ምቕናእ ዝተላዕለ ዕርቂ ኣምጺሎም። እግዚኣብሔር ቁጥዐ ከየፍስስ፣ እግዚኣብሔር ከይቁጥዖም፣ ከይሓድጎም፣ ከየዋርዶምሲ ብሰንኪ ፊንሃስ ኣብ ማእከሎም ዕርቂ ኮይኑ እግዚኣብሔር ምሕረት ገይሩሎም። የሱስ ክርስቶስ ጎይታ እዩ። ቅድሚ ሕጂ ወዲ ሳኦል ትፈልጥዎ ኢኹም። መዓር ንእሽተይ ስለ ዝበልዐ፣ እታ ዘረባ ድማ ካልእ ስለ ዝነበረት፣ ብዙሕ ነገር ኮይኑ፣ ሶሪ፣ መሽሙ ክብል ኢለ እየ። መን እቲ ካብቲ ወርቅን ገለመለን ዝወሰደ ኣብቲ፣ ኣካን፣ ኣምላኽ ባረኽኩም። ኣካን ከይዱሲ ከልዕል ከሎ ገለመለ ሓባቢኡ ልዒሉ ኢኖ ብሰንኪ ሓደ ብምሉኦም ዓብዪ ዝኾነ መቕዘፍቲ ተቐዚፎም፣ ማለት፣ ኣብ ውግእ ተሳዒሮም፣ ኣብ ውግእ ተሳዒሮም ብውሕዳት ሰባት ኣብ ዓቢ ዝኾነ ሓይሊ ድስዕሩ ዝነበሩ፣ ኣብ ዓቢ ዝኾነ ሓይሊ ኣብ ውሕዳት ሰባት ግና ነዚኦም ኢሎም ዝነዓቕዎም ሲ ንሶም ተገልቢጦም ከዋርድዎም ከለዉ ንርኢ። ከመይ ውርደት ተዋሪዶም መስለኩም? ብሰንኪ ሓደ እግዚኣብሔር ስለ ዝገደፎም። ልክዕ ኣብዚ ከኣ ልክዕ እግዚኣብሔር ምገደፎም ነይሩ፣ ብዙሕ ነገራት ምኾኑ ነይሮም። ነገር ግን ብሰንኪ ፊንሃስ፣ ምኽንያቱ ቅንኣት እግዚኣብሔር ስለ ዝቐንአ፣ ናይ እግዚኣብሔር ቅንኣት ስለ ዝቐንአ ብሰንኪ ፊንሃስ እግዚኣብሔር ምሕረት ገይሩ፣ እግዚኣብሔር ገለ ነገር ከይረኽቦም ምእንቲ ምስዖም ኮይኑ እግዚኣብሔር ክከናኸኖም፣ ከምኡ ድማ ንፊንሃስ ድማኒ ኣገልግሎት ክህነት ንዕኡን ንወለድኡ ንብምሉኡን ክህቦ ከሎ መጽሓፍ ቅዱስ ንርኢ። ንዓኻ ንዘለኣለም ንውሉድ ወለዶን ይህበካ ኣለኹ። ኪዳን ክህንነት ኢሉ እግዚኣብሔር ኪዳን ከም ዝኣተወሉ ንዕኡን ንወለድኡን ንክህንነት ድማ መጽሓፍ ቅዱስ ይነግረና። ካብ ምንታይ ዝተላዕለ እዩ እንድሕር ዳ ኢልኩምኒ ግን ናይ እግዚኣብሔር ቅንኣት ስለ ዝቐንአ እግዚኣብሔር ካብ ብኡ ባህ ኢልዎ፣ እግዚኣብሔር ካብ ብኡ ደስ ኢልዎ ከገልግሎ ደልዩ። እግዚኣብሔር ቅንኣቱ ብዝቐንኡ ክግልገል እዩ ዝደሊ። ቅንኣቱ ብዝቐንኡ እዩ ክግልገል ዝደሊ። ቅንኣቱ ስለ ዝቐንአ እግዚኣብሔር ድማ በቃ ንእግዚኣብሔር ከገልግል እዩ ተንሲኡ እኮ። ሕማቕ ዘበለ ካብ ህዝቢ ከርሕቕ፣ ጽቡቕ ዘበለ ድማ ናይ እግዚኣብሔር በረኸት ጥራሕ ክበዝሕ ምእንቲ፣ ናይ እግዚኣብሔር ቅንኣት ቀኒኡ ክዓየ ክትንስእ ከሎ እግዚኣብሔር ድማ ዕዮ ከኣ ሂብዎ፣ ኪዳን ከኣ ሂብዎ እግዚኣብሔር፣ ክህንነት ከኣ ሂብዎ እግዚኣብሔር። ብዛዕባ እዚኦም ደቂ ቆራ ሓደ ግዜ ተባኢሶም ሆ ተባህሉ። "ንስኻ ጥራሕ ዲኻ ትመርሕ፣ ንስኻ ጥራሕ ዲኻ ገለመለ።" ነዚ ግን ቅንኣት እግዚኣብሔር ስለ ዝቐንዐ፣ ሕማቕ ዘይኮነ ቅንኣት ከምቲ ናይቲኦም ደይኮነስ ጽቡቕ ዝኾነ ቅንኣት ናይ እግዚኣብሔር ቅንኣት ቀኒኡ ስለ ዝተንስአ እግዚኣብሔር ድማ ኪዳን ክህንነት ክህቦ ከሎ መጽሓፍ ቅዱስና ኣብዚ ይነግረና። ክብሪ ንኣምላኽ ይኹን። ኣምላኽ ከነገልግሎ ርእይዎ ኣብኡስ እንታይ ይርኢ መስለኩም? ቅንኣት ጥራሕ ይርእይዎ። ቅንኣት ርእዩ እግዚኣብሔር ድማ ከገልግሎ ከም ዝደለየ ርእይዎ። በቲ ካብቲ ቅንኣቱ ዝተላዕለ ድማ እግዚኣብሔር ድማ ኪዳን ክህንነት ክህቦ ከሎ ከዓ ንርኢ። ልክዕ ከምኡ ዝኣመሰለ ነገር ድማ ኣባና ከምኡ ይኸውን። እግዚኣብሔር ከነገልግሎ ዝደልየና ካብ ምንታይ ዝተላዕለ እዩ እንተ ደኣ ኢልኩምኒ፣ ካብ ቅንኣት ዝተላዕለ። ንእግዚኣብሔር ከነገልግሎ ኣብ ውሽጥና እንዳደኸመ ዝኸይድ ነገር ደይኮነ ክህልወና ዘሎስ፣ እንዳነደደ ዝኸይድ ነገር ክህልወና ከሎ፣ ንናይ እግዚኣብሔር ነገር ትቐንእ፣ ንናይ እግዚኣብሔር ነገር፣ ንናይ መንግስቱ ነገር፣ ንናይ ዕዩ ነገር፣ ንናይ ቤቱ ነገር ትቐንእ ሰብ ክትከውን ከለኻ፣ ትነድድ ሰብ ክትከውን ከለኻ ውሽጥኻ፣ እግዚኣብሔር ድማ እንዳደገፈ ይድግፈካ። እግዚኣብሔር ድማ እንዳውፀአ የውፃካ። እግዚኣብሔር ድማ እንዳቐበአ ይቐብኣካ፣ እንዳገለጸ ድማ ይገልጸካ። ምኽንያቱ ንስኻ ንእግዚኣብሔር ስለ ዝቐናእካ። እንታይ ኢልዎ ብዛዕባ ዳዊት ክዛረብ ከሎ፣ እቲ ንዓኻ ዝትንክስ ብሌን ዓይኒ እዩ ዝትንኪ ኢልዎ፣ ምሽ ሓቂ? ሕጂ ብሌን ዓይኒ እዩ ዝትንኪ ክብሎ ከሎስ ንምንታይ? ንእግዚኣብሔር ከም ብሌን ዓይኑ ስለ ዝገበሮ፣ እግዚኣብሔር ከዓ ከም ብሌን ዓይኑ ገይርዎ ንዕኡ ማለት እዩ። እሱ ከም ብሌን ዓይኒ ስለ ዝገበሮ፣ እሱ ከዓ ከም ብሌን ዓይኑ ገይርዎ። የሱስ ክርስቶስ ጎይታ እዩ። ልክዕ ናይቲ ቅንኣት እንድሕር ዳ ቀኒእካ፣ እግዚኣብሔር ድማ ንዓኻ ንኸተገልግሎ ይቐንኣልካ እግዚኣብሔር። ይቐንኣልካ እግዚኣብሔር። ቅንኣቱ ስለ ዝቐናእካ። የሱስ ክርስቶስ ጎይታ እዩ። ብዘይ ቅንኣት እግዚኣብሔር ግን ብኻልእ ኣገልግሎት ዝግልገል የለን። ዘድልየና ቃል ኣምላኽን መንፈስ ኣምላኽን ከምኡ ድማኒ ቅንኣት እግዚኣብሔር። እዚ እንድሕር ደኣ ኮይኑ ነዊሕ ከይድና ወላ ኣይንደክምን ኢና ገርመኩም። ወላ ብኽንደይ ሓርጎጽጎጽ ሓሊፍካ ኣይትደክምን ኢኻ ገርመኩም። ወላ ብኽንደይ ውረድ ደይብ ዓቐበት ቁልቁለት ገለ ኩሉ ሳዕ ኣብ ቦታኻ ኢኻ ገርመኩም። ንምንታይ? ዘጀመረካ ቅንኣት እግዚኣብሔር እዩ። ዘወዳእካ ኸ እንታይ እዩ? ቅንኣት እግዚኣብሔር እዩ። ስም እግዚኣብሔር ይባረኽ። ድሕሪ ደኣ ብኻልእ ጀሚርካ ግን ብዙሕ ነገራት ኣሎ። ስለዚ ልዕሊ ኩሉ ክንሕልዎ ድግባኣና ቅንኣትና እዩ። ከምኡ መንፈስ ኣይተጥፉ ኢልና ኣሎ። ቃል ኣምላኽን መንፈስ ኣምላኽ እንዳመልኣና፣ ከምኡ ድማ ኣብ ውሽጥና ዝነድድ ነገር ክህልወና፣ ቅንኣት እግዚኣብሔር ካብ ውሽጥና ከይውሰድ፣ ቅንኣት እግዚኣብሔር ካብ ውሽጥና ከይውሰድ፣ ክንዲ ቅንኣት እግዚኣብሔር ካልእ ነገር ከይምላእ፣ ሆሆ ናይ ሰባት ከይምላእ፣ ወይ ካልእ ነገር፣ ካልእ ነገር ኣሎ እንዲ ብዙሕ ነገራት ከይምላእ ክንጥንቀቐሉ ይግባኣና። ቅንኣት እግዚኣብሔር እንተ ደኣ ኮይኑ ክንጅምር ኢና፣ ክንውድእ ድማ ኢና። መጀመርታኻ ንእሽተይ እንተኾነ መወዳእታኻ እንታይ ክኸውን ኢልዎ? ዓቢ፣ እንዳዓበየ ይኸይድ። ስም እግዚኣብሔር ይባረኽ። ንምንታይ? ቅንኣት እግዚኣብሔር ስለ ዝኾነ። እግዚኣብሔር ናቱ ቅንኣት ስለ ዝቐንኣካ፣ እግዚኣብሔር ከኣ ንዓኻ ኸኣ ይቐንኣልካ ከተገልግሎ ምእንቲ። ስም እግዚኣብሔር ይባረኽ። ነህምያ እንድሕር ደኣ ርኢናዮ ሲ፣ ብምንታይ እዩ ጀሚርዎ ኣገልግሎት መስለኩም? በቃ ናይ እግዚኣብሔር ቅንኣት እዩ። ብናይ እግዚኣብሔር ቅንኣት። ልክዕ ሰሚዑ ቤት እግዚኣብሔር ነዲዱ፣ እቲ ቀጽርታት ነዲዱ፣ እቲ ቤት ኩሉ ፈሪሱ፣ ዓንዩ፣ ኩሎም ተማሪኾም፣ እቶም ኣብኣ ዘለዉ ሓይ ውሕዳት ድማ ብኽንደይ መከራ ነብሩ ኣለዉ። በቃ ጭንቂ ዝኾነ ነገር ናይ ህዝቡ ኣምላኽ ምስ ሰምዐ፣ በቃ ልቡ ምግባር ኣብይዎ፣ ከይበልዐ ከይሰተየ ሓሚሙ። በቃ ሕጂ ንሱሲ ኣብ ምንታይ ነይሩ? ኣብ ቤተ መንግስቲ፣ ኣብ ቤተ መንግስቲ እዩ ነይሩ። ወይኒ ቅርብ፣ ከመይ ዝበለ ጽቡቕ ዝኾነ ክዳውንቲ ነይርዎ። ያ ናይ ኣሳሳይ፣ ከም ምሩኽ ጥራሕ እግሩ ገለ ድኸይድ ኣይኮነን። ከመይ ዝበለ ክዳውንቲ፣ ከመይ ዝበለ ጫማታት፣ ከመይ ዝበለ ተኳሓሒሉ ተመሻሺጡ፣ ጽቡቕ ዝኾነ መግብታት ተረፍ ንጉስ እንዳበልዐ፣ ከመይ ጽቡቕ ናብራ እዩ ዝነብር ነይሩ መስለኩም? ንዕኡሲ ኣብ ቤት መንግስቲ ኣበይ ኣበይ ኣዝዩ ኣብ ላዕሊ እዩ ዘሎ፣ ኣብ ላዕሊ እዩ ዘሎ። ንዕኡስ ፈጺሙ ይረኽቦን እዩ፣ ኣይበጽሖን እዩ። እቲ ዝበሃል ዘሎ ገለ ፈጺሙ ይበጽሖን ይረኽቦን እዩ። ሰማይን ምድርን እዩ ዘሎ፣ ሰማይን ምድርን እዩ ዘሎ። ነገር ግና ኣብ ውሽጡ ዘንድዶ ዝነበረ ግን እንታይ እዩ እንድሕር ዳ ኢልኩምኒ፣ ናይ እግዚኣብሔር ቅንኣት ግን የንድዶ ነይሩ። ንዕኡ ስለ ዝተተንከፈን ዘይተተንከፈን ብዛዕባ ገዛእ ርእሱ ኣይኮነን ነይሩ እቲ ጉዳይ። ገርመኩም፣ እሱ ኣብዚ ሃየስት ዝበሃል ኣብቲ ግዜ እቲ ዝነበረ ኣብይ በቃ ዝቕመጥ ነይሩ፣ ዝነብር ነይሩ። እሞ ኸዓ ምሩኽ ድነብረ ካብ ከመይ ተሳሒቡ ንላዕሊ። ነገር ግን ኣብ ውሽጡ ግን ዝነዶ ናይ እግዚኣብሔር ነገር ስለ ዝነበረ፣ ሕማቕ ናይ ህዝቢ ኣምላኽ፣ ሕማቕ ናይ ቤት ኣምላኽ ምስ ሰምዐ ግን ከይበልዐ ከይሰተየ ጸሊሙ፣ ካብቲ ጓሂኡ ዝተላዕለ፣ ኣብ ውሽጡ ጓሂ ነይርዎ ናይ እግዚኣብሔር ነገር ካብ ቅንኣት ዝተላዕለ። ንምንታይ ከም ዝኸውን ህዝቢ ኣምላኽ፣ ንምንታይ ከም ዝኸውን ማሕበር ኣምላኽ፣ ንምንታይ ከም ዝኸውን እዚ ነገር እዚ ገለ ኢሉ ሓሚሙ ውሽጡ። ሓሚሙ ውሽጡ። ይዛረብ ኣይኮነ ነይሩ፣ ይሓሚ ኣይኮነ ነይሩ። ወይ ኣንታ ኸዓ ፈሪሱ ኸዓ ኢሎሞ፣ ኣንታ ተዓንዩ ኸዓ ኢሎሞ፣ ኣንታ እቲ ኸዓ ተማሪኹ ኢሎሞ፣ ኣንታ በዓል ክስቶ ከምዚ ኸዓ ኮይኖም ኢሎሞ ገለ እንዳበለ የውሪ ኣይኮነ ነይሩ፣ ይዛረብ ኣይኮነ ነይሩ። ወይ ከምዚ በቃ፣ ዋ፣ ምሳና እኮ እዮም ክወፁ ነይርዎም ገለ እንዳበለ እንታይ ዝበሃል ኣይኮነን ዝገብር ነይሩ። ወይ ከምዚ ከምኡ እንዳበለ ኣይኮነ ዛረብ ነይሩ። ሓሚሙ ይብለና መጽሓፍ ቅዱስ። ጸሊሙ ገጹ፣ በቃ ኮንትሮል ክገብሮ ደይክእል ነገር ኮይኑ፣ ኣብ ቅድሚ ንጉስ ከማንሲ ከምኡ ኢልካ ክትቀረብ ደይከኣል ክንሱስ፣ ነገር ግን ኮንትሮል ክገብሮ ደይክእል ነገር ኮይኑ፣ በቃ ወላ ከጸብቕ እንተደለየ ወላ ገለሲ ኣብ ውሽጡ እንዲሞ ነዲዱ። ኣብ ውሽጡ ስለ ዝነደደ ደጋዊ ነገር ኣይኮነን። ከምዚ ዝለጠፎ ገለ ኣይኮነን። ንኸርኢ ኢሉ ገለ ዝለጠፎ ነገር ኣይኮነን። ከምኡ ዝለጠፎ ገለ ነገር ነይሩ እንተዝኸውን ኣብቲ ቅድሚ ንጉስ ክቐርብ ከሎ ቅንጥጥ ኣቢሉ ከምታ ናይ ቀደሙ እንታይ ዝበሃል ግን ኮንትሮል ክገብሮ ደይክእል ካብ ውሽጡ ዝነደደ ቅንኣት እግዚኣብሔር ግን ነይሩ። የሱስ ክርስቶስ ጎይታ እዩ። ስለዚ ወላ ኣብ ቅድሚ ንጉስ ቀሪቡ በቃ ከምታ ዘለዋ ጸሊሙ ገለን ንጉስ ሽዑ እንታይ ኮንካ ኢኻ ኢሉ። ህዝበይ ተማሪኹ ከምዚ ኢሉ ፋሕ ኢሉ ከሎ ቤት መቕደስን ከምዝን ከምዝን ኮይኑ ከሎሲ ከመይ ኢለ ነጽቡቕ ክህሉ ኢልዎ። እሞ እንታይ ክገብረልካ? ሞጎስ እግዚኣብሔር ሂብዎ እንዳጸለየ ድማኒ ጽቡቕ ነገር ከም ዝረኸበ፣ እግዚኣብሔር ሞጎስ ከም ዝሃቦ፣ ንህዝቢ ኣምላኽን ንቤት ኣምላኽን ንኽዓዪ ኣምላኽ ሞጎስን ጸጋን ሂቡ ከም ዘተንስኦ መጽሓፍ ቅዱስ ይነግረና። ኩላቶም ድማ ግርመኩም፣ ኩላቶም ወፂኦም ምሽ፣ ኩላቶም ክወፁ ከለዉ ሽዑ ኩሎም ተዓዘብቲ ይኮኑ ነይሮም ነታ ቤት መቕደስ ክዓዩ ከለዉ ገርመኩም። ኩላቶም ነናቶም ዝኾነ ኣበርክቶ ነይርዎም፣ ነናቶም። ኧረ ደሓር ብፍላይ ጸላእቲ ምስ በዝሕዎም ከማንሲ፣ ኲናት በዚ ዓጢቖም፣ በዚ ኸዓ በቃ እንዳተጠንቀቑ ማለት እዩ። በዚ ኲናት ዓጢቖም፣ በዚ ኸዓ ይሃንጹ ከም ዝነበሩ መጽሓፍ ቅዱስ ይነግረና። ገለ ቁሩብ ድማኒ ድሕልዉ ኸዓ ገለ ገይሮም ከዓኒ በቲ ኸዓ ይዓዩ። ብዙሕ ነገር ይዋስኡ ከም ዝነበሩ መጽሓፍ ቅዱስ ይነግረና። ኣብ ድፈትዎ ነገር ግን እንተሃለወ ድዛረበሉ መጽሓፍ ቅዱስ ኩላቶም ክሃንጹ ከለዉ ግን እቲ ሓደ ድማ ኣልጊቡ ይሃንጽ ነበረ ብለና። እቲ ሓደ ኸ ኣልጊቡ ይሃንጽ ነበረ። ኩላቶም ኣስማት እቲ ዝሃንጽዎ ዝነበሩ መጽሓፍ ቅዱስ ይነግረና። ክሃንጽዎ ከለዉ ደገ ባጊዕን ደገ ክስታይን ገለ ድበሃል ብዙሕ ኣምጺዎ ኣለዉ። ኩላቶም ድማ ኣልጊቡ ኸዓ ሃንጽ ነበረ። ምስኣ ዘላታ ቃል እንታይ ኣላ ምስልኩም? ኣልጊቡ ኸዓ ሃንጽ ነበረ። ኣልጊቡ ኸዓ ሃንጽ ነበረ። ኣልጊቡ ኸዓ ሃንጽ ነበረ። ኣልጊቡ ኸዓ ሃንጽ ነበረ ብለና። የሱስ ክርስቶስ ጎይታ እዩ። ኩሎም ኣልጊቦም። ምኽንያቱ ደዓይዎ ዝነበሩ ዕዮሲ ብዛዕባ ናይ ገዛእ ርእሶም ኣይኮነን። ብዛዕባ ናይ ገዛእ ርእስኻ እንተ ደኣ ኮይኑ ብዙሕ ነገራት ክህሉ ይኽእል እዩ። ብናይ እግዚኣብሔር ነገር ስለ ዝኾነ ግን በቃ ከምዚ ኣካላት ዝኾንና ከምቲ ክንጅምሮ ጸናሕና ልክዕ ከምኡ ስለ ዝኾነ ግን ኩላካ ኣልጊብካ ኢኻ ትዓይ። ኩላካ ኢድ ንኢድ ተተሓሒዝካ ኢኻ ትዓይ። ሓደ ኣካላት ኮንካ ኢኻ ትዓይ። ኢድ በይና በቲ ኮይና ክትዓይ ትኽእል እያ። እግሪ በቲ በይና ኮይና ክትዓይ ትኽእል እያ። ወይ ዓይኒ በቲ በይና ኮይና ክትዓይ ትኽእል እያ። የሱስ ክርስቶስ ጎይታ እዩ። ብሓደ ኾንካ ግን፣ ብሓደ ልብን ብሓደ ሓሳብን ኮንካ ግን ክትዓይ ይከኣል እዩ። ብሓደ ልብን ብሓደ ሓሳብን ኮንካ ግን ክትዓይ ይከኣል እዩ። እዚ ድማ ንመንግስቲ እግዚኣብሔር ዝሃንጻ። መንግስቲ ዝበሃል ብዓቢኡ እውን ትርጉሙ እዚ ይገርመኩም። መንግስቲ ዝበሃል ትርጉሙ እዚ እዩ። መንግስቲ ንሓድሕዳ እንድሕር ደኣ እንታይ ዝበሃል ኮይና እንታይ ትኸውን እያ ኢልዋ? ኣይትቐውምን እያ። ኣይትቐውምን እያ። ንርእሲ ኣይትኸውን፣ ንኻልእ ኣይትኸውን፣ ንወላ ሓንቲ ክትከውን ኣይትኽእልን እያ። ገርመኩም። ንሕና ኸዓ ደቂ መንግስቲ ኢና። ስም እግዚኣብሔር ይባረኽ። ኩላህና ክንዓይ ኣብቲ መንግስቲ ተዓዛቢ ዝበሃል የለን። ኩላህና ደቂ መንግስቲ ኮይና ሓደ ሓሳብን ሓደ ልብን ኮይና ክንዓይ እግዚኣብሔር ነዚ እዩ ዝደልየና። ነቲ ጎንኹም ዘሎ ተዓዛቢ ዝበሃል የለን እስኪ በሎ። ኣገልጋሊ ኢኻ በሎ። ኣገልጋሊ ኢኻ በሎ። ድገምዎ። ስም እግዚኣብሔር ይባረኽ። ነገር ግን ከነገልግል እንታይ የድልየና እንድሕር ደኣ ኢልኩምኒ፣ እንታይ ኣሎ ብኮ? ኣነ ክመልኦ ድኽእል፣ ኣነ ክሽፍኖ ዝኽእል። ነዚ ኢልካ ብቕንኣት ኣምላኽን ቃል ኣምላኽን መንፈስ ኣምላኽን መሊእካ ክትዓየ ከለኻ እግዚኣብሔር ድማ ንዓኻ ይቐንእ። ምኽንያቱ ንስኻ ንዕኡ ስለ ዝቐናእካ። ስም እግዚኣብሔር ይባረኽ። ኣምላኽ ባረኽኩም። ካብ ዘለና ተሲእና ንእግዚኣብሔር ክብሪ ክንህብ ኢና። ሃሌሉያ። Thank you, Lord. Thank you, Lord. Thank you, Lord. ማምባ ቫርዲያ ላዳሳ ክሮሎዶስ ሜን ፔቨር ደለዲያ ኣርባቫን ቶሎዶስ ቴሌ ደበለዲያ። ኦ ተባረኽ እግዚኣብሔር፣ ሃሌሉያ። ኦ ተመስገን እግዚኣብሔር፣ ሃሌሉያ። ሬን ቶሎዶስ ቶሎዶ ያርባቫን ታላዳሳ ክሬሌ ደ ያርባቦን ቶሎዶስ ተርደለዲያ። እስኪ ከምዚ ኢልና ክንጽሊ ኢና። ከምዚ ኢልና እስኪ ክንጽሊ ኢና። እዘን ዘለዋና ግዜ 5 ደቂቃ ኣላትና፣ ክንጽሊ ኢና። እስኪ ኣብ ውሽጠይ ናይ እግዚኣብሔር ቅንኣት ክነድድ ይጽሊ ኣለኹ እስኪ ንበል። እግዚኣብሔር ወይ ቅንኣትካ ጥራሕ ክነድድ ኣብ ውሽጠይ ይጽሊ ኣለኹ እስኪ ንበሎ። እንድሕር ዳ ይነድድ ኣሎ ኣለኒ እንድሕር ዳ ኢልኩም ይወስኽ ኢልኩም ጸልዩ። ክብሪ ንኣምላኽ ይኹን። በቃ ይወስኽ፣ ይንደድ ኣብ ውሽጠይ ቅንኣት እግዚኣብሔር። ምኽንያቱ ኣሕዋተይ ቅንኣት እግዚኣብሔር ጥራሕ እዩ ኣጀሚሩ ዘወድኣና። ካልእ ኣጀሚሩ ዘወድኣና ወላ ሓደ ነገር የለን። ስም እግዚኣብሔር ይባረኽ። እስኪ ቅንኣት እግዚኣብሔር ኣብ ውሽጥና ክነድድ፣ ቅንኣት እግዚኣብሔር ኣብ ውሽጥና ክነድድ። ቅንኣት እግዚኣብሔር ኣብ ውሽጥና እንድሕር ደኣ ነዲዱ፣ ኣብ ታሕቲ ዝወረድናሉ ኣብ ቦታና ኣለና። ኣብ ላዕሊ ዝደየብናሉ ኣብ ቦታና ኣለና። ንፋስ ኣብ ዝመጸሉ ኣብ ቦታና ኣለና። ቁሪ ብዝኾነሉ ኣብ ቦታና ኣለና። ዋዒ ብዝኾነሉ ኣብ ቦታና ኣለና። ውሕጅ ተመጸ ኣብ ቦታና ኣለና። ሓዊ ተነደደ ኣብ ቦታና ኣለና። ወላ ሃልሃልታ ሓዊ ተተላዓለ ኣብ ቦታና ኣለና። ንምንታይ? ቅንኣት እግዚኣብሔር ኣብ ውሽጥና ዝነድድ ስለ ዘለና። ኣብ ደገ ደሎ ክውሰድ ይከኣል እዩ። ንፋስ ወስዶ፣ ውሕጅ ወስዶ፣ ገለ። ኣብ ውሽጥኻ ግና ዝወስዶ ነገር የለን። ይገርመኩም። ደገ ዝውሰድ ኩሉ ንፋስ ወስዶ፣ ውሕጅ ወስዶ፣ ዝናብ ወስዶ፣ ሓዊ የንድዶ፣ ይህምኾ፣ ገለ ደጋዊ ነገር ተደኣ ኮይኑ። ውሽጣዊ ነገር እንድሕር ደኣ ኮይኑ ግና ንፋስ ይምጻእ፣ ውሕጅ ይውሓዝ፣ ዝናብ ይዝነብ፣ ሓዊ ዝኾነ ይኹን የጋጥም፣ ዘውርደካን ዝድንክለካን ወይ ዝግልብጠካ ወይ ዘዓልወካ ወይ ዘድክመካ ዝኣስረካ ወላ ሓደ የለን። ምኽንያቱ ኣብ ውሽጥኻ ስለ ዝኾነ እቲ ጉዳይ ደሎ። ኣብ ውሽጠይ ቅንኣት እግዚኣብሔር ይንደድ እስኪ ንበል ብሩኻት። ኣብ ውሽጠይ ቅንኣት እግዚኣብሔር ይንደድ። ኣብ ውሽጠይ ሓዊ ናይ እግዚኣብሔር ይንደድ። ሓዊ ናይ እግዚኣብሔር ይንደድ። ሃሌሉያ። ሓዊ ናይ እግዚኣብሔር ይንደድ። ሃሌሉያ። ናይ እግዚኣብሔር ሓዊ እስኪ ንበል እስኪ ይንደድ ናይ እግዚኣብሔር ቅንኣት። ናይ እግዚኣብሔር ቅንኣት ኣጀሚሩ ዘፈጽም። መጀመርታኻ እኮ ንእሽተይ እንተኾነ፣ መጀመርታኻ እኮ ንእሽተይ እንተኾነ፣ መወዳእታኻ ግና እምብዛ ዓቢ፣ እምብዛ ብሉጽ፣ እምብዛ ግሩም፣ እምብዛ ግኑን ዝገብር ናይ እግዚኣብሔር ሓዊ። ሃሌሉያ። ናይ እግዚኣብሔር ቅንኣት እስኪ ይንደድ፣ እስኪ ማእከልና ይንደድ፣ ይንደድ፣ ኣብ ህይወትና ይንደድ፣ ኣብ ህዝቢ ኣምላኽ ይንደድ፣ ኣብዚ ማሕበር እዚ ይንደድ፣ ኣብ ኩሉን ብኩሉን ይንደድ። ናይ እግዚኣብሔር ቅንኣት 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 ይወሰኽ። ናይ እግዚኣብሔር ቅንኣት ይወሰኽ። ናይ እግዚኣብሔር ቅንኣት ይወሰኽ። ይንደድ ብሽም የሱስ። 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 ይንደድ በኢየሱስ ስም። ይንደድ፣ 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 ይንደድ። ይንደድ ሓዊ ናይ እግዚኣብሔር። ይንደድ ቅንኣት እግዚኣብሔር። የስ፣ ይንደድ ብሽም የሱስ። ይንደድ ብሽም የሱስ። ሓሰር ዘበለ ዝበልዕ፣ ዝሕዝ ዝኣስር ዘበለ ዘዳኽም ዝበልዕ፣ ዝጎትት ዘትርፍ ዝበልዕ፣ ዝፍትን የማን ጸጋም ዘዝብል ዝበልዕ፣ ናይ ሰይጣን ምኽሪ ዘበለ ዝበልዕ፣ ናይ ሰይጣን ምንቅስቓስ ዘበለ ዝበልዕ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት ይንደድ ብሽም የሱስ። ናይ እግዚኣብሔር ቅንኣት ይንደድ ብሽም የሱስ። ኣብ ውሽጥና ይንደድ፣ ይንደድ ብሽም የሱስ። እስኪ ኣብ ልብና፣ እስኪ ኢድና ኣብ ልብና ኣንቢርና ወይ ድማ ኣብ ርእስና ኣንቢርና ንጸሊ እስኪ። ይንደድ እስኪ ኣብ ውሽጥና፣ ኣብ ውሽጥና እስኪ ይንደድ፣ ይንደድ ብኢየሱስ ስም፣ ይንደድ ብኢየሱስ ስም።